ኣገዳሲ ትምህርቲ እዩ ነይሩ። ኣገው ኣለኻ ተኾንካ ኣገው። ኣለኹ። ኣብ መንጎ ህዝባዊ ግንባርን ህግደፍን ፍልልይ ዘለዎ ክብለኪ ኢለ እየ ጋሻና። እንታይ ኣፍርያ ህዝባዊ ግንባር፣ እንታይ ከፍርዩ ኢሳያስ ኣብ ዘመን ናቱ? ኣለኹ ዶ? መፅየ ዶ ኣለኹ ናብ ኣለኹ ዶ? ኦኬ። የቐንየልና እዛ ጓለይ፣ እዛ ጓለይ ክብለኪ። ጓለይ ኢኺ ከዓ ብልክዕ ማለትሲ ምስቲ ዕድሜኺ፣ ምስቲ ቤት ትምህርቲ ሰውራ ከለኺ ዝነበርክዮ። ሕጂ ብዙሕ ግዜኺ ከየጥፋእኹ ክውጥረኪ ወይ ከምቶም ክውጥሩኺ ዝደልዩ ገለገለ ሰባት እንከላይ ናቶም ሓላፍነት እንዳኾነ ኣይደልን እየ። ግና ቁሩብ ኣብቲ ኩሉ ዝበልክዮ ተወሳኽን ንዕኡ ድሕግዝ፣ ንዕኡ ዝያዳ ድኹልዕ ደብርህን ነይርና ክኸውን ይኽእል እንድዩ። ብዝኾነ እቲ ካድር ኣይበልክዮን ድበልክዮ፣ ካባኺ ድበለ ካድር ደኣ እሞ ከመይ ድበለ ካድር? ብሓፈሽኡ ግና ብሓላፍነት ስለ ዘይተሳተፍኪ ብሓላፍነት ክትምልስዮ ትኽእሊ ኣይኮነን። ስለዚ እቶም ነዚ ኩሉ ብፍላይ ኣብቲ ውግእ ሕድሕድ ኣተኲርኪ እውን ብብዝሒ ስለ ትገልጺ ዝነበርኪ፣ ከም ሓቶ ደይኮነስ ኣብቲ ከባቢኺ እውን ስለ ዘለዉ እቶም ነቲ ውግእ ሕድሕድ ደካይድዎ ዝነበሩ፣ ኣብቲ ውግእ ሕድሕድ እውን ኣነ ሓደ ካብ መጀመርታ ክሳብ መጨረሻ ብስለላን ብኣጋር ሰራዊትን ስለ ዝተሳተፍክዎ፣ ካብ 80 ወርሒ 8 ክሳብ 81 ወርሒ 8 ኣብቲ ሕጂ ጎንኺ ዘሎ ኣድሓኖም ገረማርያም እዩ ኮሚሽነር ብርጌድና ነይሩ። እዚ ሕጂ ብሪራይ ዝበሃል እድሪስ ቢሪ ማለት እዩ። ኣብ ጀርመን ንሕና ከም ብርጌድ ኢና ተሳቲፍና ኣብቲ ኲናት ማለት እዩ። ኣብቲ ኣሕዛኒ፣ ኣብ ኣሕዛኒ ማለት እዩ። እዚ ንግስቲ ሓፍትና ስለቲ ዝነበርናዮ ኢና ክንምስክር ንኽእል እምበር፣ ነቲ ገሊኹምሲ እንከላይ ንዓኹም ድምልከት ከሎስ ትዕግስቲ ካብ ሓፍትና። መጀመርታ፣ ሶሪ፣ ቁሩብ እንድሕር ኣቢለ ምናልባት ዋላ ከቋርጾ ድሓን ከም ርእይቶ ገረ ዳሕራይ ክውስኾ ተደሊኹም፣ እንታይ ድብሎ ዝሓታ ነገር ስለ ደየለ ካብዛ ጓለይ ኩሉ ትመልሳን ዓቕማን ዝነበረ ኣፍልጦኣን ስለ ዝነገርህና የቐንየለይ ጥራይ እየ ድብላ። የቐንየልና ከኣ ንኹልና። ደስ ዘብል ፖይንት ዘለዎ። እቶም ትጽሕፉ ነበርኩም ንገለ ንገለ እኳ ኣብ ስራሕ ስለ ዝነበርኩስ፣ ንኹልኹም ተደይረኣኹኩም እውን ይርኢ ነይረ እየ ማለት እዩ። ሕጂ እንጢለ ምሓተትኩኹም ማለት እዩ። ሕጂ ኣብዚ ደገ ደለና ንገዛእ ርእስና። ደሓር ዶ ክንገብሮ ኣቦና ኣውገት፣ እቲ ናይ ርእይቶን ናይ ሕቶን ደሓር ዶ ክንገብሮ ጋሻና ምስ ኣፋናና። ሕራይ፣ ሕራይ፣ ሕራይ። በል፣ ኦኬ። ሕጂ ኣብዚአን እንተኽኢላ፣ ኣብዘን ኢሳያስን ኣብታ ባህልታት ሲ ኣብ ከበሳ ዓቢ ጽልዋ የሕዲረን ከም ካድራት ኢላ። እንድሕር ኣፍልጦ ኣልይኪ፣ እተን ባህሊ እታ ተኽቢበን ኣብ ምግፋፍ ዝተጻወትኦ ታራ ከኣ ተብሊ። ካልኣይቲ ኣብቲ ናይ ናቕፋ ዝነበረ ራብዓይ ንበሎ ብዘየገድስ፣ ኣብቲ ጉባኤ እቲ ውድብ ክንደይ ተጋደልቲ ከም ዝቐተለ እውን ገሊጹ ነይሩ። ነዚኣ እውን ትፈልጥያ ተሊሃኪ ንእሽተይ ድሓን፣ ማለትሲ ደይትፈልጥያ ትኾንኪ ኣብኣ ከለኺ ትሓልፍክያ ድሓን። ክንደይ ኣሽሓት ሰብ ባዕሉ ከም ዝቐተሎም መግለጺ ነይሩ እዩ። ስለዚ ንዓ እውን ትንክፍ ተቢልክያ ዝሓሸ። ካልእ ግና ኣብቲ ርእይቶ ዕድል ተሂብኩ ከምቲ ብጣዕሚ ደስ ዘብል እዩ። እዛ ጓለይ ኣጆኺ ቀጽልዮ፣ በርትዒ። ዝኾነ ነገር ከኣ ከም ትብድህዮ ይኣምን እየ። ስለዚ ሽመይ ከኣ ከላልየኪ ቀዳምነት ኣገው ደይኮንኩስ ኣነ ገብረ መድሂን ፍረ እየ ድበሃል። ኣብ ሜዳ ከዓ ብቀሺ ፍረ ይፍለጥ ማለት እዩ፣ ብሽም ኣቦይ። ስለዚ ከምዚ ኢለ እየ ኣብ ሚኒሶታ መንግስታት ኣሜሪካ ሚድቲ እየ ዝቕመጥ። ነዚ እውን ከየላለኹ ክሓልፍ ኣይደልን። ሕራይ እሞ ኣብ ዘለኹ ዋላ እንተ ደይመለስክየን ጸገም የለን። ስለዚ ነዚአን ብዙሓት ዝጸሓፍክወን ነይረን፣ ግና ኣብኡ ኣእትየ ክህውትተኪ ይደልን እየ። ከም ርእይቶ ግና ኣብቲ ርእይቶ ግዜ ክገልጽ ዕድል ተሂብኩምኒ ከዓ ክገልጽ እየ። ቻው። ቀሺ የቐንየልና። ሪጋ ድሕሪ ጁጁ ናትኩም ናይ ርእይቶ ዕድል ካልኣይ ክንበኩም ኢና። ቢዋይስ ናይ መጠረሽታ ሕቶ ብድሕሪ ቢዋይስ ኣይንቕበልና። ድሕሪ ቢዋይስ ሪጋ ዝሓትኩም ናይ ርእይቶ መደብና እዩ ክኸውን። ሪጋ ጥራሕ ሓዙ ድሕሪ ጁጁ። ሓይሊ መንእሰይ ጽሒፈልካ ነይረ። ሶሪ ሓይሊ፣ 20 ደቂቕ ተሪፈና ኣለዋ። 20 ደቂቕ ኣለዋ። ጽቡቕ ኣለኻ። ኣነ ክወፅእ፣ ኦኬ። ክኸይድ 20 ደቂቕ ተሪፈና ኣለኹን ኣነ ብኸምኡ ሓቲ ፍቓደኛ ተኾንኩም እየ ዝብል ዘለኹ። ኦኬ። እቶም ታሕቲ ዘለዉ። ትሓትት ትኽእል ኢኻ። ሕጂ ትሓትት ትኽእል ኢኻ። ኦኬ፣ ኦኬ። ቢዋይስ የብልካ። ግን ግዜ የብለይን ክወፅእ እየ። ኖ፣ ኖ፣ ኦኬ፣ ኣነ ሓበሬታ ንገዛ እየ። ድሕሪ ጁጁ፣ ጁጁ ሓደ ክልተ ሰለስተ ሽዱሽተ ዘሎ ሓውና ናይ ርእይቶ ናይ ክስታይን እዩ። ብድሕሪኡ ሕቶታት ኣይንቕበልና። ጎን ቢዋይስ ሓወይ። ኦኬ፣ ሰላም ሰላም ንኩላኩም። ሶሪ እቶም ቅድመይ ነበርኩም ኣይሪ እምበሪ ከምኡ ይፈቱን እየ ንገዛ ርእሰይ ሶሪ እንዳበልኩ እየ። ኦኬ፣ ኣነ እታ ዌልካም ክብርቲ ጋሻና ትዕግስቲ። ኣነ እንታይ እዚ እስኻትኩም ሲ ከም በዓል ንስኺ ኣሕዋትና እንደሞ ምዕፁምቶም ኮፍ ኢሎም ከም ለል ሃገርና ፃውፅዮማ። ኦኬ፣ ሎሚ ንስኺ እዚ ናይ ፒስ ፕሮሰስ ዝካየድ ዘሎ መንጎ ኢትዮጵያን ኤርትራን ሲ ከመይ ትርእዮ? ብሕፅር ዝበለ ተስፋ ኣለዎ ኢልክ ትኣምንስ ዋላ ከመይ ትርእዮ? ክብርቲ ሓብቲ እዚኣ ጥራይ ክብላ ክሓተክ ዝደሊ። ታንክስ። ይስማዕ ኣለኹ ዶ? እስከ ኣትየ ኣለኹ። ሓደ ሓደ በሉኒ መሊስኩም። ሓደ ሓደ በሉኒ እስከ። ኦኬ። እተን ሕቶታት ሲ እዛ ናይ ሕጂ ዘሎ እዚ ናይ ስምምዕ ሲ ከመይ ትርእይዎ እንድዩ? ንዓይ ክሪኦ ከለኹ ክሳብ ሕጂ ዝኾነ ይኹን ዝረኣየኒ ፖዚቲቭ ዝኾነ ነገር የብለይን። ምኽንያቱ እቲ ግዝያዊ ዝኾነ ወይ ድማ ሰረት ዘይብሉ ህዝቢ ንህዝቢ ምርኻብ፣ ቦርደር ምኽፋት ወይ ድማ ቁጠባዊ ምትሕግጋዝ ምጅማር ጽቡቕ እኳ እንተኾነ መሰረታዊ ፍታሕ ግን ኣይኮነን። መሰረታዊ ፍታሕ ኢለ ዝሓስቦ መጀመርያ እቲ ኩነታት ከመይ ይኸይድ ኣሎ ንጹር፣ ከምቲ መንግስቲ ኢትዮጵያ ብተዛማዲ ነቲ ህዝቢ ዝገልጸሉ፣ ብወገን ኤርትራ ግን ዝኾነ ይኹን ነገር ንፈልጦ ነገር የለን። ስለዚ እንታይ ይግበር ኣሎ? እንታይ እቲ ኣጀንዳ? ኣብ ምንታይ ተሰማሚዕና? ንመን ኣሳቲፉ? እንታይ ውሳነ ተዋሂብዎ? ብዝርዝር ንፈልጦ ነገራት የለን። እንተፈለጥና ከዓ ብናይ ደገ ሚድያ፣ ብናይ ጎረቤት ሃገር፣ ብናይ ኢትዮጵያ ኢና ንፈልጥ ማለት እዩ። ንሱ ኸማን ንጹር ዘይኮነ ብውሑድ ዓቕሚ ካብኡ እዩ ዝብገስ እቲ ኣፍልጦና። ስለዚ እዚ ዝግበር ዘሎ ሰላም ንረብሓ ኤርትራ የዋፃና እዩ፣ ጽቡቕ እዩ ወይ ድማ ኣየዋፃናን እዩ ዘብል ሙሉእ ትንታነ የብለይን። በቲ ኣነ ዝትርድኣኒ እንተ ደኣ ሕጂ እውን ህዝቢ ኣብ ጉዳዩ ወሳኒ ተራ ክህልዎ ኣለዎ። ሃገር ናይ ሓደ ሰብ ኣይኮነትን። ዝኾነ ይኹን ውሳነ ዝሓልፍ ብሓደ ሕጋዊ ዘይኮነ ግዝያዊ መንግስቲ ኤርትራ ተባሂሉ ዝተሰመየ ሕጋውነት ዘይለበሰ ዝግበር ውሳነታት ንኤርትራ ከም ሃገር ከም ህዝቢ ኣዝዩ ሓደገኛ እዩ። እሞ ከዓ ቅልዑነት ዘይብሉ፣ ግሉፅነት ዘይብሉ። እዚ ሓደገኛ ኣብ ቀራና መንገዲ ዘለና ኮይኑ ይስምዓኒ። ምክንያቱ ኢትዮጵያ ብቲ ኢና። ሓንቲ ነገር ክንርድኦ ዘለና ግን ኢትዮጵያ ብዝኾነ ይኹን መንገዲ ልኡላውነት ናይ ኤርትራ ተረጋጊፁ እንከሎ ክሳብ ሕጂ እቲ ዝበዝሐ ህዝቢ ኢትዮጵያ ዝኣምነሉ ወደባት ናይ ኤርትራ ናይ ኢትዮጵያ እያ፣ ናይ ኢትዮጵያ እየን ህዝቢ ዝበዝሐ ዘለዋ ኢትዮጵያ እያ። ስለዚ እቲ ማጆሪቲ፣ እቲ ዝበዝሐ እንተ ደኣ ከምኡ ኢሉ ዝኣምን ኮይኑ፣ እታ ብሓይሊ ብመስዋእቲ ብሓይሊ ዝመፀት ኤርትራ ኩሉ ግዜ ኣብ ስግኣት እያ ትነብር። ኩሉ ግዜ ዋላ ሪፈረንደም ተገይሩ ልኡላውነትና ይረጋገፅ ደኣ እምበር ኩሉ ግዜ ጎረቤትካ ዘየቕስን እንድሕር ኮይኑ ሃገር ኩሉ ግዜ ኣሎ ብዝበሃል መንገዲ ብዓቕሚ ኩሉ ኣፍልጦ ትመሓደር ጥራሕ እዩ ዝግባእ። እዚ ክብል ከለኹ ግን ሃገር ኩሉ ግዜ ኣብ ተጠንቀቕ፣ ሰራዊት ተዳልዩ ሎሚ ኲናት ክመፀና እዩ፣ ፅባሕ በዚ ክወሩና እዮም ማለት ኣይኮነን። እዚ ያው መንገዲ ርእሱ ዝኸኣለ ኮሚቴ ተመሪፅዎ ሰላም መስርሓት ንህዝቢ ኣፍልጦ እንዳተዋሃቦ ህዝቢ ኣብ ጉዳይ ወሳኒ ክኸውን ኣለዎ። ከምዚ ሕጂ ንሪኦ ዘለና ቀዳማይ ሚኒስተር ናይ ኢትዮጵያ ብዛዕባ ናይ ካብ ባፅዕ ናብ ኣዲስ ኣበባ ዝኸይድ መስመር ናይ ባቡር ንክዝርጋሕ ዝገብሮ ዘሎ ስምምዓት ኣብዚኣ እንታይ እያ ተርኢ? ኢትዮጵያን ኤርትራን ሓንቲ ሃገር እያ ማለት እዩ። ኤርትራ ከማን ኣይትፅዋዕን እያ። ኢትዮጵያ ወናኒት ወደብ ባፅዕ ከም ዝኾነት እዩ ዘምስል ማለት እዩ። ስለዚ እዚ ሕጋውነት የብሉን። ኤርትራ ዋላ ደኣ መሰጋገሪ ይኹን፣ ዋላ ግዜያዊ መንግስቲ ይኹን፣ ዋላ ብሕጊ ዘይመፀ ህዝቢ ዘይመረፆ መንግስቲ ይኹን ደኣ እምበር ኤምባሲታት ኣለዋ፣ ምምሕዳራት ኣለዋ፣ ንኤርትራ ዝውክሉ ሓለፍቲ ኣለዋ፣ ምምሕዳራት ኣለዋ። ከም ሃገር ከዓ ሃገር እያ፣ ብሃገራዊ ኣመራርሓኣ ክትቅፅል እዩ ዘለዋ እምበር በቲ ኢትዮጵያዊ ኣመሓዳሪ ወይ ድማ እቲ ተመሪፁ መፂኡ ዘሎ ሕጂ ዶክተር ኣብይ ብዝኾነ ይኹን መንገዲ ብዛዕባ ኤርትራ ክለዓል እውን ኣይግብኦን እዩ። ኣለናዮ ባዕልና፣ ብዛዕባ ኤርትራና ኣለናያ ባዕልና፣ ብዛዕባ ኢትዮጵያኦም ከዓ ኣለዋ ባዕሎም። ሕጂ እዚ ዝግበር ዘሎ ግን ዜሩ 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 ንሓንቲ ዓባይ ኢትዮጵያ ምስራት ዝመስል መንገዲ ይርእየሉ። በቲ ሓደ ወገን ድማ ንነብሰይ ከፀናንዕ ክብል ሃገር እንድያ፣ ሱቕ ኢልካ ዶ ናይ ሓንቲ ሃገር ልኡላውነት እጠሓስ ዶ ኮይኑ? ክሳዕ ክንድኡ እኳ ሓይሊ የብሎምን ኢለ እውን ንነብሰይ መፀናንዕ መንገዲ ይፈጥረላ። ግን ኣብዚ ዘለናዮ እዋን ዓለም ምስ ዝሓየለ እያ፣ ዓለም ምስ ተሓያል እያ ትኸይድ። እንተ ሓይልና እንተ ደኺምና ንሕና እንተ ደኣ ብዛዕባ ኤርትራ ንኤርትራና ደው ተዘይልና መስመርና ንፁር ጌርና እንተ ደኣ ዘይተቓሊስና ሕጂ እውን ኤርትራ ምናልባት ኣጀንድኡ ቀይሩ ምናልባት ካብቲ ናይ ኲናት ኢምበራጦርያዊ መንገዲ ናብ ሰላማዊ ናብ ፍቅር ምንደመር ዓይነት ቋንቋ ቀይሩ ሓድሽ መግዛእቲ ከይኣቱ ዘሰክፍ ስለ ዝኾነ ኣነ ኣይኣምነሉን እየ። ግሉፅነት የብሉን። ህዝቢ ዝፈልጦ ነገር የለን። ቁኑዕ ዝኾነ ኣካይዳ ይኸይድ ኣሎ ኢለ ኣይግምቶን እየ። እዚ ናተይ ርእይቶ እዩ። Thank you። ታንክ ዩ ጋሻና። ክንቅፅል ኢና ክቡራት ኣሕዋት ኣብ ሕቶ ብዝተኸኣለ ሕፅር እንዳበልና ንኸይድ ንጋሻና ነዊሕ ሰዓታት ስለ ሒዝናዮ ዘለና ኣብ ግምት ነእቱ። መንገዲ ሓቂ ኣለኻ ዶ ክቡር ሓው? መንገዲ ሓቂ። ኣለኹ። ታንክ ዩ፣ ታንክ ዩ። እዚ ኣለኹ። እሞ ንግስቲ ብጣዕሚ ነመስግነኪ። ንሕና ኤርትራውያን ከምዚ ዓይነት ምኽሪ ካብ ዝነበረ ይንገርካ ዝቐበረ ከዓ የርድእካ እንዲ ዝበሃል ከይንዋሕኹ ሓፃር ሕቶ እየ ናተይ ማለት እያ። ታንክ ዩ ኣጌን። ማለት ስርዓት ኢሳያስ ካብቲ ቀንዲ ዝገበሮ በደል ኣብ ህዝቢ ኤርትራ ኩሉ እቲ ትካላዊ ኣሰራርሓ ዋላ እቲ ዝነበረ ሕጊ እንዳባ ኩሉ ኣባላሽዎ። ብሓፂሩ እቲ ዓዲ ብሃበስ ቀደስ ከም ትኸይድ ገይርዋ። ሕጂ ግን እቲ ኢሳያስ ዋላ እቲ ስርዓት ሜይቢ 5 ዓመት 6 ዓመት ክፀንሕ ተኻእለ ብሂወት ኣብ ኤርትራ ሲ ሓደ ማዕበላዊ ዝኾነ ለውጢ እንድሕር መፂኡ ብፍላይ ዋላ ኢሳያስ ሕጂ ዕልው እንድሕር ኢሉ ሲ ንክመፅእ ዝኽእል ለውጢ ስኒ እዚ ንክኸዶ ነቲ ንድደልዮ ናይ ጉዳይ ናይ ኤርትራ ንመፃኢ ስኒ ቁሩባት ኮይና ይስማዓክ ዶ? ማለት ሲ እቲ ኤርትራውነት፣ እቲ ሃገራውነት ኣንቶይ ትብልዮ ነበርክስ ኣብ ቦትኡ ሃልዩ ሲ ኣብ ክራይሲስ ከይኣተና ሲ ስሙዝ ትራንዚሽን ሓንቲ ዲሞክራሲያዊ ዝኾነት ኤርትራ ሃገር ንክንምስርት ስኒ ባይታ ኣለና ኢልክ ዶ ትሓስቢ ኣብዚ እዋን እዚ? Thank you. Thank you። እዛ ሕቶኻ ብጣዕሚ ፅብቕቲ ሕቶ እያ፣ ግዜያዊት እዋናዊት ሕቶ እያ። እወ፣ እቲ ንኸዶ ዘለና መንገዲ ኣዝዩ ተኣፋፊ እዩ። ነቲ ስርዓት እውን እቲ ዝደልዮ ንሱ እዩ። ኩሉ ግዜ ጓል መንገድታት እንዳፈጠርና ኣብ ነንሕድሕድና ሕንፍሽፍሽ ክኣትወና ብኣውራጃ፣ ብዓሌት፣ ብኩሉ ዓይነት መንገዲ በቲ ንሱ ዘዋፍረልና ኢና ንሕና ንጨፋጨፍ። እቲ ዝገርመኩም ነገር መብዛሕትኡ ኣስተብህልሉ፣ እዚ ሕጂ ዘሎ ስርዓት እቲ ሓያል ዓቕሙ ኣብ ምንታይ እዩ? ኣብ ምብትታን፣ ኣብ ምብትታን፣ ኣብ ሸርሕታት ምግባር ሓያል ዓቕሚ ዘለዎ እዩ። እዚ ብቐሊሉ ክተቋናፅቦ ዘይትኽእል ዓቕሚ ኣለዎ እቲ ስርዓት ማለት እዩ። ሕጂ ንነዊሕ ዓመታት ከዓ ሰሪሕሉ ዝመፀ እዩ ማለት እዩ። ስለዚ ንኩሉ ነቲ ንእሽተይ በታ ዓቕሙ፣ ነቲ ዓብዪ በታ ዓባይ ዕድሚኡ፣ ነቲ ሃይማኖተኛ በታ ሃይማኖቱ፣ ነቲ ኩሉ በብናቱ ኢንትረስት እዩ ዝመፆ ማለት እዩ። ስለዚ እዚ ዓይነት ስርዓት ጥርኑፍ ሓይሊ ኣብ ኤርትራ ተመስሪቱ ተካኢ ወለዶ ኣብ ኤርትራ መፂኡ ነዚ ዘሎ ስርዓት ገልቢጡ ሓዳስ ኤርትራ ቅዋማዊት ሃገር ንክትከል ፍፁም ስግኣቱ እዩ። ኣይደልይን እዩ። እዚ ኩልና ንፈልጦ ነገር እዩ። ግን ሓንቲ ነገር ህዝቢ ኤርትራ ከዓ ከም ህዝቢ ክነወዳድሮ ከለና ከምዚ ሕጂ ኣብ ጎረቤት ንሪኦ ሰብ ወዲ ሰብ ንቁንቁል ኣፉ ኣሲርካ ኣብ ጎደናታት ምቕታል፣ እዚ ንሰብ ሓሪድካ ምድርባይ፣ እዚ ኢሰብኣዊ ዝኾነ መስመሩ ዝሰሓተ ኣካይዳ ኣብ ኤርትራ ኣዝዩ ፉንፉን ስለ ዝኾነ ህዝቢ ኤርትራ ብዓቕሙ ፅፉፍ እዩ። ሕልና ዘለዎ ህዝቢ እዩ፣ ፅፉፍ እዩ። ምስዚ ኩሉ ሽግራቱ ከማን ሕጂ ስቕ ኢሉ ዘሎ ወይ ድማ ክሳብ ሕጂ ኣፀቢቑ ነቲ ስርዓት ተሲኡ ክስታ ክገብር ዘይከኣለ፣ ሓደ እቲ ቀንዲ ነገር ዋላ ናብቲ ኣርእስትና ክመልሰና ዘገድደን ንስድራና፣ ንቐረብትና፣ ንዓበይቲ፣ ንንኣሽቱ ክንሓቶም ከለና እዚ ስርዓት እዚ ብመሰረቱ ክእለ ኣለዎ፣ ክእለ ጥራሕ እዩ ዘሎ። እሞ ንናፅነት ዘምፅኡ እንድዮም፣ ናፅነት ኣምፂኦም እሞ ንህዝባዊ ግንባር ከምዚ ዝገበረስ ከመይ ጌርና ዝብል ርህራሄ ዘለዎ ምድንጋፅ ንሰምዕ። ህዝቢ ክነቕሓሉ ኣለዎ። ክውደብ ስለ ሃገሩ፣ ስለ መንነቱ፣ ስለቲ ዘንፀላልዎ ዘሎ ከቢድ ናይ ጥፍኣት ደበና ክዝቲ እንድሕር ከዓ ኮይኑ ቀዳምነት ካብ ሓንጎሉ ከውፅኦ ዘለዎ እንታይ እዩ? እዚ ዘሎ ስርዓት ቀዳማይ ፀላኢና እዩ። ንሱ ከዓ ህግደፍ እዩ። ክንበታትኾ ክንክእል ኣለና። ምስቲ መሰረቱ ዝኾነ ኣመፃፅኡ ህዝባዊ ግንባር ኢሉ መፅዩ መጨረሻ ብጉልባብ ናይ ህዝባዊ ግንባር ህዝቢ ዘታልል ዘሎ ማለት እዩ። እዛ መስመር እዚኣ እንተበቲኽናያ ህዝቢ ክነቅሕ እዩ። ወይለይ እቲ ሕጂ ዝስዕቦ ዘሎ ብየዋህነት ዳርጋ 99 ካብ 100 እቲ ዝስዕቦ ዘሎ ነዚ ስርዓት ንሃገሩ ፀሊኡ ኣይኮነን ወይ ድማ ሙሉእ እምነት ኣብቲ ስርዓት ሃልይዎ ኣይኮነን። ሃገር ሓደጋ ከይትድርበ ጥርኑፍ ክመርሓና ዝኽእል ኣካል ዝተወደበ የለን። እንተ ደኣ ንሕና ሕጂ ነዚ ዘሎ ስርዓት ክንኣልዮ ፈቲና ከመይ ኢና ክንገብር? ንህዝባዊ ግንባር ከመይ ጌርና ክነጥፍኦ? ታሪክ ዝሰርሐ እንድዩ፣ መስዋእቲ ዝኸፈለ እንድዩ ኢሉ ብሓያል ሓልዮት ካብ ድንጋፀ ዝመፀ እዩ። ኩሉ ፍንፉን ተግባር ናይዚ ህግደፍ። በቲ ሓደ ወገን ግን እቲ ህዝቢ ናፅነት ንዘምፀስ ከመይ ጌርና ንጉሕፎ፣ ታሪክና እንድዩ ብዝብል እዩ ዓቂብዎ ዘሎ። ሕጂ ንሕና ክንብርትዓሉ ኩሉ ግዜ ከም ተፈላለ ዕላምኦም በበይኑ ምዃኑ፣ ብዓቢኡ ከማን እቲ ህግደፍ ረጋፂ፣ ዓፋኒ፣ ደምሳሲ ታሪክ ናይ ህዝባዊ ግንባር ምዃኑ፣ ንህዝቢ ኤርትራ ከዓ መንደላይ ተመን ምዃኑ እቲ ህግደፍ፣ እዚታት እንተ ደኣ ሓደ መራኸቢ ባይታና ጌርና በዚ ክንረዳዳእ ክኢልና ጸላኢና ጠጠው ክብል ኣይክእልን እዩ። ጸላኢና ክርዕድ እዩ። ድሮ ከማን ሕጂ እዚ ዝግበር ዘሎ ብሜድያታት ምልዕዓል ምጥርናፍ የስግኦን ፈረቓን። ናይ ክልተ ሰባት ተኣኻኺብካ ክልተ ሰለስተ መዓልቲ ብሓንሳብ ኣብ ሓደ ኣንጎሎ፣ ክልተ ሰለስተ ሰባት ተደጋጋሚ ኣብ ሓደ ኣንጎሎ ወይ ኣብ ሓደ እንዳ ሻሂ ከዕልሉ ክጻወር ዘይክእል ስርዓት እዩ ክነግረኩም። ክሳዕ ክንድኡ ንታሕቲ ወሪዱ እዞም ክልተ ሰባት እንታይ እዮም ተደጋጊሞም ተደጋጋሚ ግዜ ዘዕልሉ ዘለዉ ኢሉ ኣብ ውልቀ ሰባት ኣብ ናይ ክልተ ሰባት ዓቕሚ ከማን ወሪዱ ዝጸናጸን ስርዓት እዩ ዘለና። ኣንፎርቹኔትሊ እዚ ስርዓት እዚ ማለት እዩ። ስለዚ ክንበትኽ ነዚ ፍልልያትና ኣጽቢብና ሎሚ ኣብ ኣውራጃ ኣኮሎግዛይ፣ ሰራየ፣ ሓማሴን ኣብ ከምዚ ዓይነት ቆሎ ጥጥቆ እሞ ኸዓ ንሱ ኣብዘን ኩለን ዘየለ ኣውራጃዊ ኣይኮነን። ኢሳያስ ሃገራዊ ኣተሓሳስባ የብሉን። ኢሳያስ ውልቀ መላኺ እዩ። ኢሳያስ ንደቁ ንውላዱን ንሰበይቱን ንደቁን ከማን ውሕስነት ወይ ድማ ህላዌ ዘሕስቦ ሰብ ኣይኮነን። ስለዚ ካብዚ ኩሉ መለክዕታት ናይ ወዲ ሰብ ዝወፀ ውልቀ መላኺ እዩ። ኣብ ከምዚ ዓይነት ደረጃ እንተበፂሕካ ምንም መምለሲ ነገር የብልካን። ክእለ ጥራሕ እዩ ዘለዎ። ንኽንኣልዮ ከዓ ንሕና ኣብ ውሑዳት ነጥብታት ክነተኩር ክንክእል ኣለና። ፍልልያትና ጸቢብ ክኸውን፣ ኣውራጃ፣ መንነት፣ እዚ ኔርካ፣ ንስኻትካ ተሓታቲ ኔርካ፣ ንስኹም ተሓተቲ ኔርኩም፣ ኣብ ምውቕቓስ፣ ኣብ ዘይነበርካዮ ምውንጃል፣ ኣብዚኢታት ፎካስ ክንገብር የብልናን። ዝሓለፈ ከም ታሪኽ ንግደፎ፣ ኣብ ህሉው ኩነታትና ግን ሓደ ንኹን። ሓደ ክንከውን ክንክእል ኣለና። ኤርትራውያን ኣብ ምውንጃል ሓያላት፣ ኣብ ምጥርናፍ ግን ብጣዕሚ ሓደ ሰብ፣ ሓደ ኢሳያስ ንኹልና ብሓንቲ መርዛ ቃል ይብትነና፣ ብሓንቲ ቃል ከዓ ክእክበና ተደልዩ ከዓ ይእክበና ማለት እዩ። ስለዚ ድኻም ናትና እዩ። ናይ ኢሳያስ ብርትዐ ዘይኮነስ ናትና ድኻም ስለ ዝኾነ ጥርኑፍ ሓይ ይሃሉ ኣይሃሉ እቲ ህዝቢ ኤርትራ ንርእሱ ጥርኑፍ እዩ። እንታይ እዩ ግን ዝደሊ ዘሎ? ናትና ጥርናፈ የድልዮ ኣሎ። እቲ ዘይፈልጦ ኣውራጃዊ፣ እቲ ዘይፈልጦ ምውንጃላት፣ እቲ ጸለመታት ህዝቢ ኤርትራ ኣይደልዮን እዩ ካባና። እንታይ ይደሊ ኣሎ ህዝቢ ኤርትራ? ናትና ሓደ ኮይኑ ኣብ ባንዴራ ንበኣስ፣ ኣብ ዓሌት ንበኣስ፣ ኣብ ኣውራጃ ንበኣስ፣ ንኢሳያስ ኣይንዝክሮን ኢና ነዚ ዘሎ ስርዓት ማለት እየ። ኣነ ከማን ኢሳያስ ቃል ብቃሉ ሽሙ ተዘይዘከርናዮ ሓይሽ። ነዚ ጉጅለ ህግደፍ ግን ክንምክቶ ክንክእል ኣለና። ነቶም ኣብ ትሕቲኡ ዘለዉ፣ ነቶም ብየዋህነት ኣሚኖሞ ዘለዉ ከዓ እሱ እዚ ስርዓት እዚ መን ምዃኑ ብዝተኻእለ መጠን ከነነጽረሎም እምበር ዕሱባት፣ ግዳያት፣ ከምዚ ከምቲ እዚ ኮነን እቲ መፍትሒ። ኣብ መፍትሒ ንዛረብ፣ እቶም ምስኡ ዘለውን እቶም ኣብ ደለይቲ ፍትሒ ዘለናን ብዝኾነ ይኹን መለክዒታትና ሓደ ህዝቢ ኢና። ንዕኡ ንኽፈላለ ኣለና። ፍልልያትና ነጽብብ፣ ክስከም ዝኽእል፣ ንለውጢ ከሳሲ ዝኽእል፣ ንለውጢ መሳርሒ ዝኸውን ዝኽእል ሓይሊ ኣሎ። ህዝቢ ኤርትራ ከዓ ድሉው እዩ። ናትና ነገር ግን ይጽበ ኣሎ። እዚኣ እያ እታ ናተይ መረዳእታ። Thank you. ታንክ ዩ ክብርቲ ጋሻ፣ ሃገራዊ ሓላፍነት ዘሰከሙኹም ቤት ትምህርቲ ሰውራ። ታንክ ዩ። ክንቅጽል ኢና ብሕቶና። ናይ መጠረሽታ ሪጋ ናይ ሎሚ ትራምፕ ዎል ኮይኑና ዘሎ ጁጁ እዩ። ድሕሪ ጁጁ ሕቶ ይንቕበል ኢና ክቡራት ኣሕዋት። የቐንየልና ክብርቲ ጋሻና ትዕግስቲ ካሕሳይ። ሕቶ ክንቅጽል ኢና። እስክንድር ኣለኻ ዶ? ኣሜን። የስ እስክንድር ሓውና ኣለኻ? የስ የስ ኣለኹ። ሃይለ መንእሰይ ሓወይ፣ ሰላም ሰላም። ምችስ በሊ ክብርቲ ሓፍተይ። እስክንድር ገብረ ህይወት ይበሃል፣ ካብ ጀርመን እየ ዝሓትት ዘለኹ። ነቲ ክሓቶ ዝደልዮ ኩሉ መሊስኪ ኢኺ፣ ግን ናይ ግድን ክሓትት ስለ ዘለኒ ብዙሕ መልሲ ተመሊሱ እዩ። እቲ ሕቶይ ከዓ እንታይ እዩ? ከምቲ ዝበልክዮ ስርዓት ኢሳያስ፣ ብፍላይ ኢሳያስ ንቃልሲ ኤርትራ ኣደናጊዎ እምበር ኣይቀልጠፎን ዝበልክዮ ኣብ ቦትኡ እዩ ዘሎ። ንምንታይ ነንሕድሕድ ውግእ ገለ እንዳገበረ ገለ እንዳገበረ ህዝቢ ኤርትራ እስካብ ዝውዳእ ኣብ መጨረሻ እቲ ቃልሲ ሰዓሪሩ እቲ መሪሕነት ኣብ ውሽጢ ዝመርሕዎ ዝነበሩ ከዓ ናይ ብሓቂ ቅያ ሰሪሖም ንሃገርና ነፃ ገይሮማ። ሕጂ ከዓ እዚኦም ንሕና ተቃወምቲ ደንበ ናይ ብሓቂ ንኤርትራ ለውጢ ንክመፅእ ነደንግዮ ዶ በዝሕ ወይ ነቐልጥፎ? ሓደ እዚኣ ሕቶ ንኩላህና፣ ንዓይ ከማን ከም ሕቶያ፣ ግን ለባም ሓፍቲ ስለ ዝኾንኪ ብዙሕ መልስኺ ጽሩይን ጽፉፍን ስለ ዝኾነ ምናልባት ካባኺ ኣስተምህሮ ክንረክብ ማለት እዩ። እቲ ካልኣይ ሕቶይ ከኣኒ ብጣዕሚ ዘሕዝን ኣቦታትና ኣብ 86 85 ኣብ በዓል ሱዳን ኣብኡ ነይረ ብስደት ካብ ሱዳን ኣብኡ እንታይ ይብሉ ነይሮም? ብባድመ ዝመጽእ ውግእ ንህዝቢ ኤርትራ ናይ ብሓቂ ንማንነቱ ዘጥፍእ ቃልሲ ስርዓት ኢሳያስ ከምጽእ ኢሎም ኣቦታትና ዝዛረቡ ነይሮም እዮም። ጀብሃ ድዮም ነይሮም፣ ህዝባዊ ግንባር ብዘይገድስ ኤርትራውያን እዮም ነይሮም። ሕጂ ኸኣ እዚ ግዜ፣ እዚ ሕጂ ዘለናዮ ግዜ ስርዓት ኢሳያስ ቅድም ክቃለስ ከሎ ኣምሓሩ ብለና ነይሩ፣ ሕጂ ኸኣ ተጋሩ ብለና ኣሎ። ኣብቲ ግዜ ንምንታይ እዩ ኣምሓሩ ኢሉ ዝዛረብ ነይሩ? ሙሉእ ኢትዮጵያ እንድዩ ምስ ህዝቢ ኤርትራ ክቃለስ ጸኒሑ። እንታይ ስለ ዝኾነ ሕጂ ንትግራይ ካልእ ገይሩ ነምሓሩ ዝብለና ዘሎሲ እቲ ሲስተም እንታይ እዩ? እቲ ናይ ብሓቂ ናይ ኢሳያስ ሲስተምሲ ጽባሕ ከ ብኦሮሞ ብውራጌ ኢሉ ከዓ ቅጽል ድዩ እቲ ጉዕዞ? ሳልሳይ ሕቶ፣ ንምንታይ እዮም እዚኦም ኣባላት ህዝባዊ ግንባር ብፍላይ ኣብ መሪሕነት ዝነበሩ ኣብ ውሽጢ ሃገር ዝነበሩ ንምንታይ እዮም ነዚ ኩነታት ኩሉ እንዳረኣዩ ሕጂ ከዓ ኣርባዕተ ነጥቢ ሂብዎም እቲ መገዱ ናበይ ከም ዝኾነ ንማንነቱ ከማን ኣይፈልጦን ነርና ግን መርሓና ነይሩ እንዳበሉ ክዛረቡ ከለውሲ ንምንታይ ውሕደትን ሓድነትን ገይሮም እቲኦም ብመሪሕነት ደረጃ ተኣኪቦም ዘትዮም ሶሪ ተባሂሎም ክእከብሉ ዘይክእሉ ኣብ መሬት ኤርትራ ዝነበሩ ህዝባዊ ግንባር ዝብሉሲ እንታይ እቲ ብልሓቶም እንታይ እቲ ጸገሞም ምናልባት እንተፈለጥኪ የቐንየለይ። ብመልስኺ ኩሉ ዓጊበ እንተዘመለስክለይ ከማን ብሙሉእ መልሲ መሊሲ ኣጆኺ ምሳኺ ኣለና ትብዒ። ነዚኦም ስርዓት ከኣ ብውሽጢ ብደገ ከፈራርሑኺ እንድሕር ደልዮም ዓገብ በልዮም እስኺ ካባና ትበልጺ ኣጆኺ ምሳኺ ኣለና። Thank you ባባ። Thank you, thank you, thank you እስክንድር። እቲ ኣቦታትና ሲ ኣብ ሱዳን 86 ብባድመ ዝመፅእ ኲናት ሲ ኣዝዩ ንህላውነትና ዝፈታተን እዩ ይብሉ ነይሮም ኢልካ። ዋ በላሕቲ ስለ ዝነበሩ እቲ ንኩልና ዘይረኣየና ዋላ ንመራሕትና እውን ዘይረኣዮም ዝነበረ እቶም ኣቦታትና ግን ይረኣዮም ነይሩ። ምክንያቱ ኣብ ባድመ እንታይ ከም ተገብረ ስለ ዝፈልጡ ይረኣዮም ነይሩ ማለት እዩ። እቲ ሽዑ ዝተፈፀመ ፍፃመ እቲ ባድመ ወያነ ንኸመሓድርዋ ዝተገብረ ውዲት ኣይወሓጠሎምን ስለ ዝነበረ ማለት እዩ። ግን ኣይመስለንን ተጋዳላይ ህዝባዊ ግንባር ብዛዕባ እዚታት ስፍሕ ዝበለ ኣፍልጦ ነይርዎ ዶ ክብል ኣይክእልን። ብነብሰይ ክሓስቦ እቶም ኣቦታት ኣብቲ ሽዑ ግዜ ዝዛረብሉ ዝነበሩ ግን መሬቶም ንወያነ ተዋሂቡ ወያነ ከመሓድርዎ ተገይሩ ስለ ዝነበረ ክኸውን ይኽእል። ኣብቲ ግዜ እቲ ከዓ ብክልተ ነገር ምርኣኽዎ ኣነ። ኣብቲ ግዜ እቲ ተጋድሎ ሓርነት መሬትና እዩ ኢሎም ህዝባዊ ግንባር ድማ ንወያነ ሂቦሞ። እዚታት ክዝረበሉ ሽዑ በቲ ኣነ ክርድኣኒ ዝኽእል ሕጂ ክሪኦ ከለኹ ኣብቲ እዋን እቲ ወያነ ንተጋድሎ ሓርነት ኣብ ምጥፋእ ሓገዝ ንህዝባዊ ግንባር ጌራ እያ ዝበሃል ነገራት ኣሎ። ኣነ ሕጂ ኣብ ዘይፈልጦ ጉዳይ ኣትየ እፈልጦ እየ ክብል ኣይክእልን እየ፣ ግን ብፆት ነይሮም እዮም ሽዑ ማለት እዩ። ንምንታይ? ነቲ ተጋድሎ ሓርነት ክፅረግ ስለ ዝተደለየ ማለት እዩ፣ በቲ ዝፀንሓኒ ታሪክ። ብድሕሪኡ ኸ እንታይ ደኣ ኮይና ባድመ ናብ ቦታኣ ዘይተመልሰት ዝብል ሕቶ ከዓ ምናልባት በቲ ግዜ እቲ ወያነ እንዳሓየለት ከይዳ፣ እንዳሓየሉ ከይዶም፣ ሶሪ ሓየለት ክብል ኣይደልን እየ፣ እንዳሓየሉ ከይዶም፣ ንሕና እውን ከምኡ። ሕጂ ናይ ሓባር ፀላኢ ንምውዳቕ ነቲ ፀላኢኻ፣ ነቲ ዘይትፈትዎ ፀላኢ ፀላኢኻ ከማን የተሓባብረካ እዩ ማለት እዩ። ሕጂ ፀላኢ ፀላኢና ወያነ ኢና፣ እንድሕር ስርዓት ደርግ ኮይኑ ንስርዓት ደርግ ፀላኢኡ ከዓ ወያነ እዩ፣ ንሕና እውን ኢና። ስለዚ ንእመነሉ ኣይንእመነሉ ኣብቲ እዋን እቲ ወታደራዊ ቃልሲ ኣብ ዝነበረሉ ግድን ስትራተጂያዊ ኣካይዳ ክኸውን ስለ ዝኽእል ንፀላኢና ፀላኢኡ ፈታዊና እዩ ዓይነት ኣካይዳ ነይሩ እዩ፣ ከስርሕ እውን ክኢሉ እዩ። ስለዚ ብድሕሪኡ ግን ናፅነት ምስ መፀ ብልዙብ ዝኾነ ኣፈታትሓ ባድመ ንቦታኣ ንኽለስ፣ ብዓቢኡ መሰል ርእሰ ውሳነ ናይ ህዝቢ ኤርትራ ዘኽበረ ማለት ዝተቐበለ እዩ ነይሩ ወያነ። ማለት እዚ ኩልና ኣነ ዝፈልጦ ኩልና ንፈልጦ እዩ። እቲ ኣብቲ ፅሑፋት ትዝክርዎ እንድሕር ኮንኩም ሬፈረንደም ንክግበር ሕጂ ብሃይለ ወልደ ትንሳኤ ካብ ኤርትራ ልኡኽ ኮይኑ ናብ ሕቡራት ሃገራት ምስ ተለኣከ ሬፈረንደም ንክንዳሎ ማለት እዩ። ሽዑ እምበኣር ንሕና ከም ሓንቲ ሃገር ኣብ ትሕቲ ኢትዮጵያ ስለ ዝነበርኩም ሕጂ ሬፈረንደም ንክተካይድ ሙሉእ ብሙሉእ ደገፍ ንህበኩም ዝብል ደብዳቤ ክንፅሕፈልኩም ኣይንኽእልን ኢና። ሓንቲ ግን እታ ክትግበር ትኽእል ንብጥሮስ ጵጥሮስ ቃሊ ኣዘራርብዎ እሞ ነቲ ቃልስኹም ስለ ዝፈልጥ ካብኡ እተ ደብዳቤ ተፃሒፋ እንድሕር መፂኣ እዚ ከዓ እንተ ደኣ እቲ ኣብ ኢትዮጵያ ዝመፀ ስርዓት ንምሉእ ሬፈረንደም ናይ ኤርትራ ዝኣምን እንድሕር ኮይኑ ሬፈረንደም ክካየድ ዝብል መልእኽቲ ተገሊፁ ነይሩ ዝክሮ እየ። ሕጂ ኣብቲ ግዜ እቲ ዝነበረ ስርዓት ወያነ ንናይ ኤርትራ ሬፈረንደም ይኣምን ስለ ዝነበረ ሬፈረንደም ንክካየድ ተቐቢልዎ እዩ። ስለ ዝተባኣስናዮም ስለ ዝፀላእናዮም ክንክሕዶ ዘይሓቅታት እዩ ማለት እዩ። ኣብ ማእከል ኣዲስ ኣበባ ኣብ ናዝሬት ኣብ ዝተፈላለየ ቦታታት እውን ሬፈረንደም መድመፂ ቦታ ተገይሩ ኤርትራዊ ንኸድምፅ ወያነ ሙሉእ ብሙሉእ ተሓባቢሮም እዮም ሽዑ። ስለዚ እዚ ስርዓት እዚ እንተ ደኣ ማዕረ ሬፈረንደም ንክነድምፅ ሬፈረንደም ክግበር ዝተሓባበረና ዝነበረ ወያነ ኣብዚ እዋን እዚ ተቐዳዲምና እምበኣር ባድመኹም ስለ ዝነበረት ባድመና ሃቡና ገለ ክበሃለሉ ዘይክእል ግዜ ነይሩ እውን ክኸውን ይኽእል ኢለ ሓስብ። እዚ ሕጂ ናተይ ትንታነ እዩ። ዝኾነ ይኹን መንገዲ ግን ኤርትራ ልኡላውነታ ምስ ተኸብረ እታ ባድመ ትበሃል ዓዲ እታ ወያነ ዘመሓድርዋ ዝነበረት ኤርትራዊት መሬት ብስምዕ ኣብ ኲናት ክለስ ተኽእሎ ነይሩ ዶ ኣይነበረን ዝብል ሕቶ ምናልባት ካልእ ክኸውን ይኽእል መልሱ። ኲናት ኢትዮጵያ እውን ኣይመርፅዎን ንሕና እውን ኣይንመርፆን ነርና ከም ህዝቢ። ግን ኮይኑ ኣቲናዮ ኩልና ከዓ ከሲርና ማለት እዩ። ስለዚ እቲ ኣቦታትና ዝርእይዎ ዝነበሩ ሓያልን በሊሕን ዝኾነ ኣብ መሬት ግብራዊ ዝኾነ ትርኢት ይርእዩ ስለ ዝነበሩ እዮም ዝስከፉ ነይሮም። እቲ ዝስከፍሉ ዝነበሩ ከዓ እንሀለ ተጋሂዱ መሊሰልካ ክኸውን ተስፋ ገብር። ስለዚ ከታ ካልአይቲ ሕቶኻ ግን ኣይዝክራን ኣለኹ። ካልአይቲ ሕቶኻ ሃይለ መንእሰይ ቅድም መሊሳታ ኣላ። Thank you የቐኒየለይ ክብረት ሃበለይ ክብርቲ ሓፍቲ። Thank you. Thank you እስክንድር ሓውና thank you. ኦል ባባ ኣለኻ ዶ? ኦል ባባ ማይክ ንዓኻ ክቡር ሓው። ኦል ባባ እንታይ ዳ ቀይሕ ተራዒሉካ ነይሩ? ኦኬ go on. ኦኬ ኣለኹ ምሽ? እስከ ሓደ ሓደ Yes. ስማዕ ኣለኹ ዶ? ኦኬ ኦኬ ናተይ ሕቶ እንታይ እያ ሲ ኣብቲ ልኡላውነት ህዝቢ ተረጋጊፅ እዩ ዝብል ተደልየ ሕጂ እንታይ እዩ እቲ መንግስቱ ሃይለማርያም ሲ ህዝቢ ኤርትራ ኣይመረፆን። ህዝቢ ኤርትራ ኣይመረፆን። ነቲ መሬትን ነቲ ምሕደራን ብሓይሊ ሒዝዎ ነይሩ። ኢሳያስ እውን ህዝቢ ኤርትራ ኣይመረፆን፣ ነቲ ምሕደራን ብሓይሊ ሒዝዎ ኣሎ። ሕጂ እቲ ናፅን ዘይናፅነትን ዘብሎ በቲ ሪኮግኒሽን ናይ ዩናይትድ ኔሽን እዩ። ሕጂ እቲ ናፅነት ክትወፅእ ከላ ብዩናይትድ ኔሽን ሪኮግኒሽን ተዋሂብዋ ከም ሃገር ኮይና ኣላ። ግርም እቲ ናፅነታ ክሽረፍ ከሎ ወይ እቲ ልኡላውነት ናይ ሓንቲ ሃገር ክሽረፍ ከሎ እቲ ዩናይትድ ኔሽን ክጣበቕ ይኽእል ዶ ኣይክእልን? ሕጂ እቲ ትሩ ሚኒንግ ናይ ልኡላውነት ሲ እቲ ትሩ ሚኒንግ ናይ ልኡላውነት ሲ በቲ ህዝቢ ኣይኮነን ድዩ ክረጋገፅ ዝኽእል? እዚኣ እታ ሓንቲ ሕቶ እያ። ካልእ እቲ ህዝባዊ ግንባርን ህግደፍን ተርእስቲ ናይ ለማዓንቲ ስፒች ዝሃብክና ህዝባዊ ግንባርን ህግደፍን ዝተፈላለዩ ከም ዝኾኑ መብርሂ ኢኺ ሂብክና። ኦኬ ጽቡቕ። እቲ ፍልልያት በቲ ስኺ ዘቐመጥክዮ እቲ ናይ ህግደፍ ሕማቕ ከም ዝገብርን እቲ ህዝባዊ ግንባር ከዓ ኮሜንት ናሕፅር ፕሊስ። ሕቶ እንዳሕፀርና ኣብ ሕቶ ጥራሕ ዳይሬክት ንኸይድ። ደሓር ናይ ርእይቶ ኣለና መደባት ነዊሕ ግዜ ክንበኩም ኢና ሸውዓተ። ኣራይ ሕፅር ብዝበለ ሕቶ ጥራሕ፣ ሕቶ ጥራሕ። ኦኬ፣ እታ ካልኣይቲ ሕቶ ሕፅር ብዝበለ ሲ እቲ ህግደፍ ሕማቕ ዝገበሮን ይጥቀስ፣ እቲ ህዝባዊ ግንባር ከዓ ሕማቑን ፅቡቑን ይጥቀስ ማለት እዩ። ሕጂ እቲ ፍልልዮም ህዝባዊ ግንባር ዘይገበሮ ህግደፍ ዝገበሮ ሲ እንታይ እዩ እቲ ፍልልይ? ህዝባዊ ግንባር ዘይገበሮ ህግደፍ ግን ዝገበሮ እንታይ ኣሎ? እዚኣ ክተብርህለይ። Thank you. Mic free. ኦኬ፣ በታ ንዓይ ትርድኣኒ እታ ቀዳመይቲ ሕቶኻ ክምልሰልካ፣ መንግስቱ ሃይለማርያም ሲ ህዝቢ ኣይመረፆን ኢልካ። ሓደ መግዛእታዊ ስርዓት ህዝቢ ወሪዱ ምርጫ ኣይሓትትን እዩ፣ ክገዝእ ጥራሕ እዩ። ስለዚ ህዝቢ ክመርፆ ኣይክእልን እዩ፣ ኣብ ምርጫ እውን ኣይወርድን እዩ። ኣብዚኣ መሊሰልካ ኣለኹ። መግዛእታዊ ስርዓት ባዕዳዊ ስርዓት እዩ ማለት እዩ። ስለዚ ህዝቢ ኣይመርፆን እዩ፣ ክመርፆ እውን ናብ ህዝቢ ወሪዱ ንምርጫ ኣይቀርብን እዩ ማለት እዩ። ገዛኢ ስርዓት እዩ። እታ ካልኣይቲ ህዝባዊ ግንባርን ህግደፍን ፍልልያቶም ህግደፍ ኣለዎ ኢልካ። ህዝባዊ ግንባር መስዋእቲ ከፊሉ ንናፅነት ኢሳያስ ከዓ ህዝቢ መረፆን ከም መንግስቱ ሃይለማርያም ማለት እዩ። ህዝበይ መረፆን ነቲ ሃገርን ነቲ ምሕደራን ብሓይሊ ሒዝዎ ኣሎ። ሕጂ እንታይ እዩ እቲ ፍልልይ እያ እምበር ከምኡ ሓረ ኣብታ ቀዳመይቲ ማለት እዩ። ኦኬ። ሕራይ፣ እታ መልስኻሲ እሞ እታ ህዝባዊ መሪሕነቱ አንፎርቹነትሊ ተጋዳላይ ኢሳያስ ኣፈወርቂ ኮይኑ መፅዩ። ናፅነት ከዓ መፅያ ማለት እዩ። ህዝባዊ ግንባር ናፅነት ግፅ ዝኣተወ ሓይሊ እዩ ማለት እዩ። እቲ ኣምሓርኛ ቋንቁ፣ እቲ ከዓ ትግርኛ ቋንቁ ኤርትራዊ መበቆሉ ማለት ኤርትራዊ ህዝባዊ ቃልሲ ለውጢ ማለት እዩ። ስለዚ በበይኖም ሓይልታት እዮም ክልቲኦም። እቲ ገዛኢ ሓይሊ እዩ፣ እዚ ከዓ መውፃእ ሓራ ሰራዊት እዩ ማለት እዩ። ስለዚ ኣብቲ መሪሕነቶም ኣብ ውልቀ ሰባት ኢና ክንዛረብ ተኮይኑ ግን ንደርጊ ህዝቢ ኣይመረፆም ማለት መንግስቱ ሃይለማርያም፣ ንኢሳያስ ከዓ ህዝቢ ኣይመረፆም። ኣብዚኣ ተራኽበና እያ ሓቅኻ። ክልቲኦም ከዓ ንምርጫ ኣይወረዱን። ዝገርም ነገር ደርጊ ባዕሉ መራሒ ኮይኑ ማለት እቲ ሽዑ ዝነበረ ናይ ደርጋዊ ኣካይዳ እቲ ሶሻሊዝም ዝበሃል ስነ ሓሳብ ኣፀቢቑ ኣብ ኢትዮጵያ ዝተኣታተወሉ ደርጋዊ ኣካይዳ ስለ ዝነበረ ባዕሉ ከዓ ምረፁኒ ኢሉ ባይቶታት ኣቑሙ ወይ ድማ በቲ ቅዋማዊ መንገዲ በቲ ናይ ኢትዮጵያ ዝነበረ ቅዋም ናብ ህዝቢ ወሪዱ ተወዳዲሩ ዝተመርፀ ስርዓት ወታደራዊ ስርዓት እዩ ሓፂሩ ማለት እዩ። ሕጂ ንወታደር ክትመርፆን ንክምረፅ ክወርድን ማለት እዩ ባይታ የለን። ወታደራዊ ስርዓት እዩ፣ ወታደራዊ ስርዓት እዩ። ኣባና እውን ኣብ ህዝባዊ ግንባር እውን ወታደራዊ ስርዓት ኮይኑ እዩ ኣትዩ። ምክንያቱ ናይ ወታደር ስርዓት እዩ፣ ገድሊ እዩ፣ መንግስቲ ኮይኑ ኣይኮነን መፅዩ። ግን ካብ ወታደራዊ ስርዓት ናብ ህዝባዊ ስርዓት ክሰጋገር ክኽእል ኣለዎ። ኣብዛ መሰጋገሪት እዋን ኢና ተጠሊምና ንብል ዘለና። ስለዚ ኣይ ጌስ በሪሁልካ ክኸውን ይኽእል ኣብዚኣ ጉዳይ እዚኣ። ኣብተን ፀበብቲ ክስታት ክልቲኦም መረፆምን ክልቲኦም ከዓ ወታደራዊ ስርዓት እዮም። ካብቲ ይኹን እቲ ከዓ መውፃእ ሓራ ክኸውን እዚ እቲ ፍልልያቶም እሞ ኣይ ጌስ ገሊፀልካ ኣለኹ መስለኒ። እታ ካልኣይቲ ግን እቲ ህዝባዊ ግንባር ዝገበሮ ወይ ድማ እቲ ህግደፍ ዘይገበሮ ፍልልያቱ ኢልካኒ ብዓቢኡ ህዝባዊ ግንባር ንናፅነት ዘምፀአ እዩ ማለት እዩ። ህዝቢ ኤርትራ እዩ ድማ ሙሉእ ደገፍ ናይ ህዝቢ ኤርትራ ዝነበሮ ካብ ነፍሲ ወከፍ ኤርትራዊ ስድራ ቤት ዘሳተፎ ዝተጋደለ ዝተሰውአ ተጋዳላይ ዝሓቆፈ ሓደ ውድብ እዩ ማለት እዩ። ስለዚ እዚ ናፅነት ከኣምፅኡ ምስ ኩሉ ሕልኽላኻቱ ምስ ኩሉ ሽግራቱ ግን እታ ቀንዲ ዕላማ ናፅነት ምምፃእ ስለ ዝነበረት ኣምፅእዋ ኣሎ። እቲ ህግደፍ ግን ኣብ ነፃ ዘውፅኣሉ ህዝባዊ ግንባር መንጢሉ ኣሽኪዑ ዝመንጠሎ ሓደ ናይ ውሑዳት ጉጅለ ረብሓ ዝህሉ ማሕበር እዩ ይብለካ ኣሎ። ሕጂ ስለዚ በበይኖም እዮም። ድሓር ኣካይድኦም ከዓ በበይኑ እዩ። ምክንያቱ ህዝባዊ ግንባር ኣብ ሜዳ ይቃለስ ነይሩ፣ ይዋጋእ ነይሩ፣ የዋግእ ነይሩ። ኣብ ህግደፍ ከዓ ክንሪኦ ከለና ሕጂ እንታይ እዩ ዝገብር? ንሓደ ውልቀ መላኺ ዘሳሲ ንስልጣኑ ዝሕሉ እሱ ብዝበሎ መንገዲ ዝኸይድ ኣላ ትበሃል መናውሒ እውን ጨንፈር እንዳደለየ ኩናት ክእጎድ ተደልዩ ኩናት ክኣጉድ እዩ። ምእሳር ምቕዛፍ ተተደልዩ ክኣጉድ እዩ፣ ክኣስር ክቕዝፍ እዩ። ዲፕሎማስያዊ መዳይ ንግዜኡ ሕልኽላኻት እንዳፈጠርካ መፅንሒ ስልጣን እንተተደልዩ ክገብር እዩ። ስለዚ ህግደፍ ማለት ናይቲ መራሒ ናይቲ ጉጅለ መናውሒ ስልጣን መሳለጢ ኮይኑ ዝተፈጥረ ጉጅለ እዩ ማለት እዩ። ስለዚ በበይኖም እዮም። ኣይ ጌስ ገሊፀልካ ክኸውን ተስፋ ገብር። ታንክ ዩ። ታንክ ዩ ክብርቲ ጋሻና። እወ ከም በዓል መንግስቱ ኣብዚ ሃገሮም መፂኦም ዝገዝኡ ጨፍጭፉ ምስ በዓል ኢሳያስ ክወዳደሩ ዘይኮኑስ ከም በዓል ኢሳያስ ኣብ ሃገሮም ኣብ ኣፍሪቃ መወዳድርቲ ኣለዎ እዮም። ከም በዓል ሞቡቱ ይኹኑ፣ ኢድ ኣሚን፣ ቀዛፊ፣ ዑመር ባሽር መዓት ኣለዎ እዮም። ካብ መንግስቱ ንላዕሊ ኣብ ሃገሮም ሃገራውያን ዝገበርዎ ፍጻመታት ባህርያት ናይ ኢሳያስ ዘለዎም መዓት ክጥቀሱ ዝኽእሉ መራሕቲ ናይ ኣፍሪቃ ኣለውና እዮም። ታንክ ዩ ክብርቲ ሓፍትና። ኣብ ቀጻሊ ሕቶ ክንሰጋገር ኢና። ኣለና እንተኮይና መንግስቱ ጥራሕ ዘይኮነሲ እወ ሓድነትና ጽባሕ ምፂ፣ ጽባሕ ንጎ ዓዲመክሎ። እንደከ ኣለኻ ዶ? ጽባሕ ንጎ ዓዲመክሎ ሓድነትና። እንደኮ ኣለኻ ዶ? እንደኮ እንደከ እንደከ ወይ ኤልስ ኣስቴር መስለኒ ተዘይተጋግና ኣስቴር ሬድ ኦፍ ገይረልክ ኣለኹ። እዛ ኒክኔም ከም ገለ ቅድሚ ሕጂ ሰሚዐያ ነይረ። ኣስቴር ስማዕ ኩሉ ተስፋ ገብር። ኣስቴር እያ መስለኒ። እወ እንደከ እወ ኦኬ ሰምዓኒ ተላ ማይክ ንዓ ክብርቲ ሓፍትና። ኦኬ ትሰምዓኒ የላን ማለት እዩ ክብርቲ ሓፍትና። ደሓን ቀይሕ ድሓር ክስታይ ክገብራ እየ፣ ክፅዋዕ እየ። እስከ ሓንሳ ዕድል ሃቡኒ፣ ሓንሳ ዕድል። ክብርቲ ሓፍትና ኣስቴር እንደከ ኣለኹ ዶ? ትሰምዕኒ ተለኺ ናትኪ ሪጋ ምልክት ምሃብኒ፣ ምልክት ሃብኒ። ሓደ ሓደ ግዜ ኣብ ሪጋ ዋላ ከለዉ ኣይሰምዑናን እዮም፣ ፍሪስ ይኸውን እዩ ከምቲ ንሕና እውን እንዳተዛረብና ዘይሰምዑና። እንደከ ኣለኹ ዶ? እንደከ ንዓይ ትሰምዑኒ ተለኹም ምልክት ምሃቡኒ። እሳ ትሰምዓና የላን ክንቅፅል ኣብ ሪጋ ዘለዉ ዕድል ክንቦም። እንደከ እያ ነይራ መጠረሽታ። ኦኬ ክንፅመ እሞ ኣስቴር ትሰምዕና ተለኺ ፕሊስ። እንደከ ትሰምዕና ተለኺ ናትኪያ ሓንሳ ክወርደልኪ እሞ ፈቲንያ። ኦኬ የላን። ኣብታ ናይ ሎማዓንቲ ኣብ ሕድሪ ጀጋኑና ከም ናይ ትራም ዎል፣ ትራም ፀገም ኣለዎ ኣብ ኣሜሪካ። እታ ናቱ ቦርደር ዎል ኢሉ ሽግር የእትይዎ ኣሎ፣ ኣደስኪልዎ ቀንዩ ኣሜሪካ። ንጁጁ ዕድል ሂብና ነርና ነታ ትራም ዎል ክሕልወልና ሎማዓንቲ ናይ ሕቶ። እወ እወ ትራም ዎል ጁጁ እዩ ነይሩ። ሓንቲ ወይ ክልተ ዕድል ክህብ እየ ማለት እዩ ሕቶ። ከምኡ እዩ ዓለም ትኸይደላ፣ ንሕና እውን ስለ ንከታተላ ንጁጁ ትራምፕ ዎል ናይ ሕድሪ ጀጋኑና ጌርናያ ነርና ሎማዓንቲ። ናይ ሕቶ ኣብ ጁጁ እያ። ጁጁ ምክንያቱ ርእይቶ ክህብ ሪጋ ድሓዘ ዓንተዎ እዩ ቅድሚ ኩሉ ሰብ። ኣብ ግምት እንዳእተና ንኸይድ ዘለና ክትርድኡና ኢልና ኢና እሞ ኣብ ሪጋ ዘለኹም ግን ሓንቲ ሕቶ እሞ ዘይነበርኩም ክትኮኑ ትኽእሉ ስለ ዝኾንኩም ገሌኹም ሓደ ሓደ ሃቡኒ። ኣብ ሪጋ ዘለኹም ዘይምልክት ሃቡኒ ሓንቲ ሓንቲ። ኦኬ ሓንቲ ሓንቲ ርኢ ኣለኹ ጎተና ምልክትካ ተቐቢለ። ኦይ ካልኣይካ ከዓ መፂኡ ኣሎ፣ ንመለስ ንዓድና ዝብል መፂኡ ኣሎ። ክልቲኹም ናይ መጠረሽታ ዓዲ ጎተና ምስቲ ርእስኻ ኣፍሮ እንዲ ኣነ ኣፍሮ እታ ሽምካ ሂበካ ኣለኹ። ኣፍሮ ስጋብ ሕለካ መን ደፍሮ እዩ ርእሰይ ገርመካ። እንመለስ ንዓድና ከ ኣሎ ምሳኻ ንክልቴኹም ሂበኩም ኣለኹ። ምክንያቱ ሓደ ኣፍሮ ሓደ ከዓ ንመለስ ከይበራሕና፣ መታንታ ናይ ገብሩ፣ ሚዶ የድልየኩም ድዩ ዓድኹም ክትምለሱ በሪሕኩም ከለኹም ኢሉ እሞ ንሕና ግን፣ ብጎፋርና ክንምለስ ኢና ንደሊ። ንክልቴኹም ናይ መጠረሽታ ዓድል ክበኩም እየ። ናይ መጠረሽታ ዓድል ንጋሻና ነዊሕ ስለ ዝሓዝና፣ ሓውኻ ሓውና ኣለኻ ድሓር፣ ንመለስ ንዓድና ከዓ ብድሕሪ ጎተና ክበካ ይቐረቡ። ጎኦን ጎተና ሓውና። ኦኬ፣ ሕራይ፣ ሕራይ፣ ሓይሊ መንእሰይ የቐኒየልና። ዋ፣ ጎተናና ስወ ክጠፍእ ኣይንደልን ኢና፣ እ? ጎተና ኣይጠፍእ፣ ጎተና ከይጠፍእ ከሎ ዓዲ ክንኣቱ ሓቅኻ ኢኻ። ያ፣ ክከታተለክ ውዒለ ዳርጋ፣ ቁርብ ኣውፅእ ኢለ ነይረ እምበር ትዕግስቲ ሓፍትና፣ ብጣዕሚ ፅቡቅ ፕሬዘንቴሽን ኣቕሪብኪ፣ ደስ ዝብል እዩ። ብፍላይ ከዓ ንስኻትኩም ሰውራሲ፣ ተባዓት ኢኹም። ከምቲ ቀደም ክንሰምዖ ከለና ዋላ ኣብ ትምህርቲ ዋላ ኣብ ገለ ዋላ ኣብ ገለ ኢና ንበሃል። ብድፍረት ከዓ፣ ብዙሕ ተቢልኩም ኢኹም። ዋላ እዚ ናይ ኩናት ምስ ወያነ ብፍላይ እዚ ናይ ሓይሊ ኣየር ሲ ብግቡእ ተቋፂርኩም ኢኹም። ኣብ ዝሓፀረ ታሽሙ ኣብ ካልእ ከዓ ከምኡ ብድፍረትኩም ፍሉጣት ብሓይልኩም ፍሉጣት ኢኹም። ኣብ ሓቂ ዝተመስረተ ከዓ ነይሩ እቲ ኩሉ። ሶ ኣብዚ ግዜ ቃልሲ ሲ፣ ኣይሪኦን ኣለኹ። ከመይ ኣሎ ማለት እንታይ ክብለክ ደልየ፣ እቶም ተምሃሮ ቤት ትምህርቲ ሰውራ ብመሰረቱ ከምዚ ኣብ ዩኒቨርሲቲ ተምሃሮ ዝነበሩ ናይ ዩኒቨርሲቲ ኣሉምናይ ይምስረቱ፣ ሰራሕተኛ ዝነበሩ ገለ ከዘክሮም ዝኽእል ነገር ኣብሉ። ካልእ ተተረፈ ብዚ ገለ ገለ ገዛውቲ ብዚ ናይ በዓል ኣሜሪካ ገለ ሲ፣ ደቂ ቄራ ደቂ ገለ እንዳላ ከማን ሲ ተኣኻኸባ እየን ኣንስቲ ገለ ነው ብሓንሳእ ገለ ማሕበር ንኣሽቱ ምስርታ። እስኻትኩም ከም ቤት ትምህርቲ ሰውራ፣ ንክትራኸቡ ፈተነ ጌርኩም ዶ? ብሓባር ኮንኩም እዛ ሃገር እዚኣስ፣ ኣቦታትኩም እዮም። እስኻትኩም እውን ርእስኹም ክትዓብዩ ከለኹም ሲ፣ ካብ ነፈርትን ካብ ገለን እንዳሃደምኩም እቲ ኣስካሕካሕነት ናይቲ ስርዓት ሲ ብቆልዕነትኩም ከለኹም ፈሊጥኩም ኢኹም ንስኻትኩም። እቲ ድምሃሩኹም በዓል ኣቦና በራኺ ገብረ ስላሴ ይኹን ኩሎም ኣብኡ ዝነበሩ ከዓ፣ ተጣሒሱ ጥራይ ዘይኮነስ ዋላ ሃዋርያ ናይቲ ትምህርቲ እቲ ኣቦታትኩም ከማን፣ በቲ ዘይኣምንሉ ተበሊዖም እንህለወልኩም፣ ተኣሽሙ ኣቢሎም ኣለዉ እሞ ደቆም ኢኹም። ሕጂ ንኩላና እኳ ዝምልከተና እንተኾነ ብዓብዩ ግን ንዓኻትኩም። ስለዚ ሲ ከም ተምሃሮ ቤት ትምህርቲ ሰውራ እንታይ ትገብርዎ ፃዕሪ ኣሎ? ንምትእኻብ ዝፍትንዎ ፈተነ ኸ እንታይ ኣሎ? እንታይ ከመይ ይመስል? ኣነሱ እየ ክሓተክ ደልየ እታ ቀዳመይቲ። እታ ካልኣይቲ፣ ብዙሕ ግዜ ስርዓት ህግደፍ ክበሃል ዝስማዕ እዩ። ኣብ ገለ ገለ ንዓኹም ከምኡ ክሰምዓክ ውዒለ። ብርግፅ ሎሚ ስርዓት ህግደፍ ኣሎ ድዩ ኣብ ኤርትራ? ብፍላይ ድሕሪ እዚ፣ ምብቃዕ ናይ 2001፣ መብዛሕትኦም ህግደፍ፣ ኣባላት ህግደፍ ካብ ዝእሰሩ፣ ድሕሪኡ ሕድሳት ኣይተገብረሉን ህግደፍ። ጉባኤ ኣካይዱ ኣይፈልጥን። ጀስት ናይ ስራሓቱ ገምጋም ገይሩ ኣይፈልጥን። ሕጂ ሲ ብመሰረቱ ኸ ህግደፍ ኣሎ ድዩ? ስለምንታይ ኢና ኣብ ክንዲ ህግደፍ ኢልና ንዛረብ እሞ ነዚ ስርዓት ብዘይ መጠኑ ንዕብዮ ሲ ስርዓት ኢሳያስ ኢልና ደይ ንገልጾ? ኢሳያስ ምስ ውሑዳት መጋበርያታት ኮይኑ ዘመሓድራ ዓዲ እምበር ህግደፍ ዶ የመሓድራ ኣሎ እዩ እዛ ዓዲ እዚኣ? እሰን እያ ነተን ክሓተክ ደልየ ዘለኹ ክልቲአን። Thank you። የቐንየለይ። Thank you ጎተና። ኣብታ ቀዳመይቲ ኳ ከተኩር እታ ናይ ቤት ትምህርቲ ሰውራ ሲ፣ እዩ ኣሕፅር ኣቢሉስ ከመይ ኢኹም ተወዲብኩም ዲኹም? ዋላ ብኸመይ እዩ እቲ ናታትኩም ነገር ሲ ከመይ ኣሎ ነታ ሕቶ? እቲ ዝገርመካ ነገር ቤት ትምህርቲ ሰውራ ክበሃል ከሎ፣ ኣዝዩ ብዙሕ ብሉፅን ብዙሓትን ዘፍረየት ዓባይ ትካል እያ ቤት ትምህርቲ ሰውራ። ታሪኻ ከዓ ኣዝዩ ኣዝዩ ሰፊሕ እዩ ተተንቲኑ ዘይውዳእ። ነፍሲ ወከፍ ተምሃራይ ቤት ትምህርቲ ሰውራ ነናቱ ካብ መፅሓፍ ክሓትም ምኽኣለ እቲ ዝሓለፈ ታሪክ ማለት እዩ። ዳሓር ድማ እቲ ቤት ትምህርቲ ሰውራ ሲ፣ ዳርጋ እንተ ኣስተብሂልካሉ ዳርጋ ክሳብ ሳልሳይ ላስት ኔሙ እዩ ዝፀዋዋዕ። ሽሙን ሽም ኣቦኡን ሽም ኣባሓጎኡን ከይተረፈ ኣፀቢቑ ዝፋለጥ እዩ ነይሩ ካብ ኣተዓባብያ። ሕጂ እቲ ነዊሕ ዓመት ኣብ ሽግር ኣብ ምረት ናይ ገድሊ ብተስፋ ብሃንቀውታ ብኣነ ክስዋኤ ነፃ ክትወፅኣ ሓያል ፅልኢ ኣብ ልዕሊ ፀላኢ ኣምሓራይ ታንኪ ገለ ኩሉ ኣብ ሓያል ዝኾነ ፅልኢ ዝነበሮ ሰውራ እዩ ነይሩ ማለት እዩ። ብሬን ዋሽድ ዝኾነ። ሕጂ ብናተይ ክዛረብ ከለኹ ኣነ ክሳብ እዚ ዝሓለፈ ማለት ክሳብ እዚ ናይ ወራር ወያነ ምጅማሩስ ብዘይካ ድምፂ ሓፋሽ ካልእ ዜናታት ኩለን ሓሰውቲ ገይረ እየ። ድምፂ ሓፋሽ ጥራሕ ሓቀኛ። እንደገና ድማ እቲ ዝነበረ ኣካይዳ ናይ ህዝባዊ ግንባርሲ ማለት እቲ ዓወታቱ እንድዩ እቲ ዝረኣየኒ ነገራት ብፍፁም ክድገም ዘይክእል ኣብ ካልእ ሃገራት ገይረ ይቐርፆ ነይረ። ሕጂ ሓቂ ከዓ እቲ ኣብኡ ዝተገብረ ታሪክ ብፍፁም ክድገም ኣይክእልን እዩ፣ ብዛንታ እውን ክግለፅ ኣይክእልን እዩ። ዓቕሚ እውን የብልና። ሕጂ ቤት ትምህርቲ ሰውራ ዓብዪ እዩ፣ ሓያል እዩ። ነቲ ውድብ ከዓኒ ከም ጠጠው ኢሉ ክቕፅል ወይ ድማ ኣብ ዓወት ክበፅሕ ካብቲ ሓደ ዓብዪ ኣበርክቶ ዝገበረ እቲ ተምሃራይ ሰውራ እዩ። ምክንያቱ ኣዝዩ ምስጢራዊ እዩ። ነቲ ናይ 72 ዝበሃል ትካል ብኦፕሬተርነት ነቲ ፖለቲካዊ ቤት ፅሕፈት፣ ነቲ ወታደራዊ ቤት ፅሕፈት፣ ነቲ ኣዝዩ ኣዝዩ ተኣፋፊ ቦታታት ዝመልእ ዝነበረ፣ ብፍላይ ብናይ ዕድመ ደረጃ ንኡስ ስለ ዝነበረ ነቲ ንእሽተይ ባይ ቤት ትምህርቲ ሰውራስ ካብ መፂኡ ቀዳምነት ናብ ክፍልታት እሞ ናብ ኦፕሬተርነት ናብቲ ኣዝዩ ተነቃፊ ቦታታት ዝምደብ ቤት ትምህርቲ ሰውራ እዩ ነይሩ። እዚ እንታይ ስለ ዝኾነ እዩ? ብዘይካ ህዝባዊ ግንባር ካልእ ዝፈልጦ የብሉን። ዝኾነ ይኹን ሓይሊ መፂኡ ንሓንጎሉ ክቕይሮ ኣይክእልን እዩ። እቲ ካልኣይ ነገር ከዓ ኣዝዩ ቆራፅ እዩ፣ ተባዕ እዩ። ኣብ ኩናት፣ ኣብ ናይ ነዊሕ ኩናት ለይትን ቀትርን ብደብዳብ ብድምፂ ናይ ኩናት ብኩናት ስለ ዝዓበኻ ኩሉ ግዜ ህይወት ምምናን ቀላል እያ ኣብ ታሪክ ናይ ቤት ትምህርቲ ሰውራ ማለት እዩ። ስለዚ ነዚ ከዓ ነቲ ሰውራ በቲ ግዜ እቲ ኣዝዩ ጠቃሚ ስለ ዝነበረ ኣዕዊትዎ እዩ። ብድሕሪ ነፃነት ኣብቲ ተዋጋኢ ሰራዊት ከዓ ኣዝዩ ቤት ትምህርቲ ሰውራ ክበሃል ከሎ ዳርጋ ፍሉይ መንነት ዝነበሮ፣ ኣዝዩ ቆራፅ፣ ጨካን፣ ተባዕ፣ ቀልጢፉ ስጉምቲ ዝወስድ፣ ንድሕሪት ዘይብል፣ ከም ብኸምኡ እዩ ዝግለፅ እቲ ቤት ትምህርቲ ሰውራ። እቲ ሓደ ከዓ ወገኑ ከዓ ክትሪኦ ከለካ ይዝከረኒ ኣብ ሜዳ ተጋደልቲ ነቲ ቤት ትምህርቲ ሰውራ እንታይ ኢሎም ዝፅውዕዎ ነይሮም? ምርኤካ። ምርኤካ ማለት ብትግረ እንታይ ርኢኻ ማለት ርኤካ ይበሃሃሉ እዮም። ገባር ሳሕል ካብ ሓደ ዓዲ ናብ ሓደ ክጓዓዓዙ ከለዉ መጀመርያ ሰላማት ምስ ተባሃሃሉ ምርኤካ ይበሃሉ። ማይ በየን ወገን ኣሎ፣ በየን ወገን ይሓይሽ እንተወፈርኩ ዓይነት እዩ ናይ ገባር ሳሕል ናይ መረዳድኢ ቋንቋ። እታ መጀመርያ ትመፅእ ምርኤካ እያ ትመፅእ። ምርኤካ ግን ኣብ ቋንቋ ናይ ተጋደልቲ ከዓ እንታይ እያ? ብምሉኡ ተምሃራይ ቤት ትምህርቲ ሰውራ ኣብ ዘሎ ሃልዩ ካብ ሰሜን ናብ ምብራቕ፣ ናብ ደቡብ፣ ናብ ዝኾነ ይኹን ቦታ ብሓንሳብ ብቃላት ክረዳዳእ ይኽእል እዩ። ብደብዳቤ ይኹን ብዝኾነ መልእኽቲ ክራኸብ እዩ። ስለዚ እቲ ምርኤካ ማለት ኣብ ቤት ትምህርቲ ሰውራ ኣብ ነንሕድሕድካ ዝተገብረት ነገር በት እያ ንደገ ክትወፅእ። ሕጂ ሓያል ምስጢራዊ ዝኾነ ኣብ ነንሓብ ንነዊሕ ግዜ ብሓደ ምዕባይ ዝነቐለ ፍሉይ ተፈጥሯዊ ባህሪ ነይሩ ማለት እዩ። ስለዚ ነዚ ውድብ ነቲ ህዝባዊ ግንባር ኣብቲ ዘዐውቶ እዋን ኣዐዊትዎ እዩ። ምስ ተዓወተ ግን ከቢድ ስግኣት ክኾኖ ከም ዝኽእል ሓቂ እዩ ማለት እዩ። ሕጂ ብዝኾነ ይኹን መንገዲ ነቲ ቤት ትምህርቲ ሰውራ ዝበሃል ዘለዎ ሓደ እተን ከዓ ሓኛ እዩ። ምክንያቱ እተን ዝተነግርኦ እተን ሃገራዊ ዲሞክራሲያዊ መንግስቲ ንምትካል እዩ። እዚ ኢና ንፈልጥ። ሕጂ ኣበይ ኣሎ እቲ ሃገራዊ ዲሞክራሲያዊ መንግስቲ ትብሉና ነበርኩም? እዚ ንኸይመፅእ እቲ ብዝተኻእለ መጠን እቲ ቤት ትምህርቲ ሰውራ ዝበሃል ክፍንጣሕ ጥራሕ እዩ ዘለዎ። ናይ ምእካብ ዕድሉን ኣይወሃቦን እዩ። እዩ ማለት እዩ። ባዕሉ እውን ኢሳያስ ኣዝዩ ኣስጋኢ ምዃኑ ይገልፆ እዩ። ስለዚ ሓንቲ ኣብነት ክህበኩም፣ መባይ 25 ኢዮቤልዩ ናይ ቤት ትምህርቲ ሰውራ ምትእኽኻብ ተባሂሉ ኣብ ኣስመራ ተገይሩ ነይሩ። ንዕኡ ዝገበሩ ምትእኽኻብ ክገብሩ ኢሎም ዝቆሙ ኮሚቴ ዝሓለፍዎ መሰናኽላት ኣዝዩ ከቢድ እዩ ነይሩ። ምክንያቱ ማዕረ ኢሳያስ ክፈልጦ ኣለዎ ማለት እዩ። ዝኾነ ይኹን ኣካል በራኺ እንተፈቐደሎም፣ ድሩዕ እንተፈቐደሎም፣ ዕቑበ ብርሃን እንተፈቐደሎም፣ ፅባሕ ንግሆ ኣዝዮም ተሓተቲ ክኾኑ ይኽእሉ እዮም። ምክንያቱ ብኢሳያስ ማለት እዩ። ስለዚ ተገይሩ እዩ ምግባር፣ ግን ኣዝዩ ኣዝዩ ነዚ ስራሕ ዘሰክፎ ምዃኑ፣ ዋላ እውን ሕጂ ሓይሊ ዝነበሮ ከምቲ ሓያል ምዃኑ ኣብቲ ወሳኒ ዝበሃል ናይቲ ህግደፍ ኣካላት ኣሎ ዶ ተልካዮ እቲ ቤት ትምህርቲ ሰውራ የለን። ምክንያቱ እሙን ኣይኮነን፣ እሙን ኣይኮነን። ሕጂ ክእመን ኣይኣምኖን እዩ። ንዝኾነ ይኹን ሓይሊ ከበግስ ይኽእል እዩ፣ እንተ ኣበጊን ቆራፅ ስጉምቲ ክወስድ ይኽእል እዩ ዝብል ስግኣት ካብ ሜዳ ጀሚሩ ስለ ዘምፅኦ ናይ ምትእኽኻብና ኣይደልይን እዩ። እስከ ብቁፅርና ኣብ ተወሰነ እዋን 4000 እውን ተምሃሮ ኣብ ሓደ ስንጭሮ ናይ ዓራርብ ነርና። እቲ በብእዋኑ ዝወሰኸን በብእዋኑ ዝጎደለን ገዲፍና እስከ በቲ ፊገር 4000፣ እዛ 4000 ዝኾኑ ተምሃሮ ዋላ እስከ ድሓን ፍርቂ ኣጉዲልና እቶም 2000 ኣብዚ ሕጂ ዘሎ ምምሕዳር ናይዚ መንግስቲ ኣብ ቦታ ኣለዉ ተልካ 100 ክትቆፅረለይ ኣይትኽእልን ኢኻ። የለውን። ምክንያቱ ከም ርእም ከም ዘድምኑ፣ ከም ዝፈላለዩ፣ ንምትእኽኻቦም እውን እንተተኣኻኸቡ ፖለቲካ ዝበሃል ከም ርእስቲ ንዘይምልዓል ተጎስጊሱ ብዙሕ ስራሓት ስለ ዝስራሐሉ፣ ዜጋታት እውን ኢና ንሕና ንገዛእ ርእስና ኣብቲ ግዜ ምስዋእ፣ ኣብቲ ግዜ ነቲ ቃልሲ ምብጃው ተጠቒሙልና እዩ። ኣብቲ ብድሕሪኡ ግን ከማን ቪክቲማት ዝኾንና ንሕና ኢና። ኣቦ ዘለዎም ካብ ኣቦ ዘለዎ ኣቦ ዘይብሉ በዝሕ፣ ካብ ስድራ ቤት ዘለዎ ስድራ ዘይብሉ በዝሕ፣ ኣሕዋቱ ዝተሰውእዎ በዝሕ፣ ፍርቂ ኣካል ኮይኑ ዝኣተዎ በዝሕ። ግን እቲ ምጥርናፍ ኣሎ ዶ ተልካዮ? እወ፣ ኣንጂ ብዙሓት ብዙሓት ኣዕሩኽ ኣለውኒ፣ መሓዙት ኣለውኒ፣ ኣብ ሓንቲ ደቂቕ ምስ ኩሎም ክራኸቦም ዝኽእል ማለት እዩ። ኣረኣዮም ከ ከመይ ተልካ ነቶም ኣነ ዝረኽቦም ዳርጋ ኩሎም ልዕለይ ኣዝዮም ሓያላት በላሕቲ እዮም። ነዚ ስርዓት ከዓ ዝጉህይሉ እዮም፣ ዘሐጉስ ነገር ሪኦምሉ ስለ ዘይፈልጡ ማለት እዩ። መብፅዖም ስለ ዝተጠልሙ፣ ንእስነቶም ከንቱ ስለ ዝኾነ፣ ሕጂ እውን ስለ ዝሓሰሩ። ስለዚ ኣብቲ ዘሎ ቃልሲ ከመይ እዩ ኩሉ ግዜ ክንሪኦ ዘለና፣ ኣብቲ እቲ ቤት ማሕበራዊ ናብርኡ ከማን ብዙሕ ሽግራት ይገጥሞ እኳ እዩ። እቲ ተዓባቢኡን ምስቲ ሪያሊቲ ናይቲ ህዝቢ ዝነበረ ዝፀንሐ ኣካይዳን ሰማይን ምድርን ኮይኑ ፀንሖ። ብሓዳር ተሰማሚዑ ክኸይድ ኣይክእል፣ ምስቲ ተጋዳላይ ከምኡ፣ ምስቲ ህዝቢ ከምኡ፣ ብዙሕ ፀገማት ዝፈጢሩሉ እዩ ማለት እየ። ሕጂ ምስናይ ፀገማቱ ምስዚ ኩሉ በዲሁ ግን ኣትሊስት ኣዝዩ ይተሓጋገዝ፣ ካብ ኩሉ ዓይነት ዋላ ካብ ተጋዳላይ ዋላ ካብ ህዝቢ ኣዝዩ ብዝለዓለ መንገዲ እቲ ቤት ትምህርቲ ሰውራ ዝነበረ ዝያዳ ይተሓጋገዝ ነንሕድሕዱ፣ ዝያዳ ከም ሓደ ጥርኑፍ እዩ። ኣብዚ ዝመፅእ ለውጢ ከዓ ተሳታፊ ንክኸውን ናይ ኩልና ቤት ትምህርቲ ሰውራ ጥራሕ ዘይኮነስ ናይቲ ዝነበረ ተጋዳላይን ናይቲ ህዝብን ምትብባዕ ይደሊ። ሓፂረ ክገልፀልካ። ታንክ ዩ። ኣቦ ጌጋ ተረዲካኒ ካልኣይ ግዜ ንብባ እሞ ደሓን። ኣብዚኣ ናይ ቤት ትምህርቲ ሰውራ ኣብ ቀፃሊ ንኣመሓደርቲ ሕድሪ ጀጋኑና ተወሳኺ ክስታይ ንኣምባሳደር ዓንደ ብርሃን ኣትሊስት ኣብ ምምስራትን ምምዕባልን ቤት ትምህርቲ ሰውራ ሓደ ታራ ተፃወቲ ስለ ዝኾነ ብዝያዳ መብርሂ መግለፂ ክበና ኣመሓደርቲ ገዛና ንኣምባሳደር ዓንደ ብርሃን ኣብዚኣ ትዕድሙልና እሞ ምሕፀን። ክንቅፅል ኢና። ላስት ሕቶ ንመለስ ንዓድና፣ ንመለስ ንዓድና። ኣይ ቲንክ፣ ኣይ ሆፕ ተዘይተጋግየ ማለት እዩ፣ ኣብ ምምስራት ቤት ትምህርቲ ሰውራ ሓደ ተራ ነይርዎ እዩ። ኣትሊስት ካብቶም ክንረኽቦም ንኽእል ብቐሊሉ ኣብ ደገ ዘለዉ ብምባል እየ። ነመሓደርቲ ገዛና ኣብኡ ከለኹ ስታይ ክህብ ኢለ መዘኻኸሪ ኣልዒልናዮ እውን ስለ ዘለና ብብዝሒ እውን ኣብዚ ኣብ ቤት ትምህርቲ ሰውራ ዝዓበዩ መንእሰያትና ዝተኾለፉ ኣብ ምህናፅ ሃገር ዓብዪ ክስታይ ዝነበሮም ከምኣቶም እውን ከተፍሪ ሃገርና ከምቶም ኣብ ቤት ትምህርቲ ሰውራ ዝፈረዩ መንእሰያት ከተፍሪ ዓቢ ትጽቢት ዝነበሮ ዝተኾለፈ፣ ነዚ ወሳኒ ተካኢን ወራስን መንእሰይ ሃገርና ስለ ዝተኾለፈ፣ ሕጂ እውን ኣብዚ ቃልሲ ከምቲ ናይ ቤት ትምህርቲ ሰውራ ዓይነት መንእሰያት ክህነጹሉ ዝሜዳ ሃገራዊ ህንጸት እዩ። ብኸምኡ እየ ንገዛና ንሕድሪ ጀጋኑ ኣመሓደርቲ ጥራሕ ዘሎ ናይ ቤት ትምህርቲ ሰውራ በዓል መን እዮም ተዋሲኦም ኣብኡ ኣለዉ እንተኾይኖም ብዝያዳ እውን ክስታይ ክህቡና ሓበሬታ። ንመለስ ንዓድና፣ ማይክ ንዓኻ። ንመለስ ንዓድና፣ ማይክ ንዓኻ ክቡር ሓው። ሰላም፣ ስማዕ ኣለኹ ዶ? ሓደ ሓደ በለ እንድሕር ስማዕ ኣለኹ ኮይነ። ኦኬ፣ የቐንየለይ። ቤት ትምህርቲ ሰውራ ክትብል ከለኻ ቀሊል ኣይኮነን። ቤት ትምህርቲ ሰውራ ሓይሊ ግንባር ህዝቢ ኤርትራን መርኣያ ብልጻገ ምዕብልና ወይ ከዓ ነዚ ሕጂ ንሪኦ ዘለና፣ ነዚ ሕጂ በፂሕናዮ ዘለና። ሄሎ፣ ሄሎ። ደሓን ኣብኡ ከለኻ ኣይመለሰትለይን ኮይኑ ተሰሚዕኒ እሞ እንድሕር ክትገልጻ ክኢልካ ሲ፣ ኣነ እንታይ እየ ድብል ዘለኹ፣ ኣብዚ ወጻእስ ዝተገብረ ምትእኽኻብ ኣሎ ዶ? ማሕበር ወይ ምትእኽኻብ ናይ ቤት ተምሃሮ ቤት ትምህርቲ ሰውራ ሲ ኣሎ ዶ እየ ዝብል ዘለኹ። እንተ ደይ ሃልዩ ኸ ሕጂ ጎተና፣ ቤት ትምህርቲ ሰውራ ክትብል ከለኻ መጀመርያ ኣብ ሰለስተ ይኽፈል። ጎተና ሓወጃ ናብኡ ክመጸከ፣ ናብኡ ክመጸከ፣ ዋላ ናብኡ ክመጸከ ቅድሚ ሕጂ ሃገራት ኣሎ ደሓን፣ ምርኻብ፣ ደሓን ስማዕ፣ እንድሕር ተጋግየ የእርመኒ። ኣብ ሰለስተ ይኽፈል። እንድሕር ተጋግየ የእርመኒ። ኣብ ሰለስተ ይኽፈል። ኣብ ሰለስተ ይኽፈል። መጀመርያ ሓደ እቲ ህፃውንቲ ማእከላይን ንኡስ ዕድመን። ሕጂ ኣትዩ ቀልጢፉ ዝወፅእ ኣሎ ካብቲ ቤት ትምህርቲ ሰውራ። ካብ ህፃንነቱ ከዓኒ ካብቲ ዕሸል ዕድሚኡ እቲ ህዝባዊ ግንባር ዝዓንገሎን ዘዕበዮን ከዓ ዝመፅእ ኣሎ። ኣየናይ ኢና ግን ክንሕዝ ንሕና? እታ ኩልና ነፍቅራን ንፈትዋን ሃገር ብልጽግትን ምዕብልትን ኮይና ንክትዓብየልና፣ ብፍላይ ዝነኣሰን ዝዓበየን ኣባል ቤት ክቡር ትምህርቲ ሓውና ሰውራ ንመለስ ንዓድና መታን ንዓድና ይወሰኩላ፣ ንመለስ ጥራሕ እታ ናተይ፣ ንመለስ። ንመለስ፣ እወ፣ እወ። እታ ንመለስ እኮ ንዓይ ናብ ዓደይ እምበር ናብ ካልእ እኮ ክምለስ ኣይደልን። ምኽንያቱ ሎ፣ ሎ፣ ሕጂ ንመለስ፣ ንመለስ፣ ድሓን እወ፣ ሕራይ ድሓን ንመለስ፣ ንመለስ፣ ታንክ ዩ። ንመለስ ሓወይ እንታይ ክገብር? ንመጠረሽታ ዕድል ንዓኻ እንድየ በቃ ናይ ሕቶ መድረኽ። ድሕሪ ጎት ሓውና ንስኻ ናይ መጠረሽታ ሕቶ ዕድል ኣለካ። ርእይቶ እንተኾይኑ ግን ምስቶም ርእይቶ ሪጋ ሒዞም ዘለዉ ኣብኡ ክሰርዓካ። ሕቶ እንተለካ ዳይሬክት ክብርቲ ጋሻና ትዕግስቲ ኣነ ካብታ ናይቲ ሓፍተይ ክትዛረቦ ዝጸንሐት ዝተፈለየ ዓይነት መልእኽቲ ኣይሓልፍን እየ። ሓደ ከም መርኣያን መግለጽን ናይ ሃገር ኤርትራ ኣባላት ቤት ትምህርቲ ሰውራ ከም ሓደ መትኒ ኤርትራ እያ። ካብቲ እወ፣ እኩም በዓል ጁጁ፣ ዕባይ ቤት ትምህርቲ ሰውራ ኣለዉ፣ ኣብዚ ይሰምዑ ኣለዉ፣ ሪጋ ሒዞም ኣለዉ፣ የመሓድሩ ኣለዉ። ኣለና ኩልና ጋሻና። ግን ኣብ ናይ ርእይቶ ክንገብራ ዶ ንሳ ተፍቂድካለይ፣ ዕድል ክንበኩም ኢና ግዜ። መታን ጋሻና ናይ ሕቶ ኣፋኒና ናብ ንሳ እውን ክትከታተል እቲ ዝመጽእ ፊድባክ ሕቶን እቲ ርእይቶን እቲ ለበዋን ዝመጽእ ሲ ንዓ እውን ክስታ ክንገብራ። ከይንውጽዓ ንጋሻና ነዊሕ ስለ ዝሓዝናያ ሎ፣ ሎ፣ ንጋሻና። ምስታ ንዓኻ ጥዕመካ እያ ትኸይድ፣ ጸገም ዝበሃል የለን። የቐንየለይ ንመለስ ሓወይ። ታንክ ዩ። ናይ ሕቶ መደበይ ወዲኤ ኣብ ርእይቶ ዕድል ክበኩም እየ። ድሕሪ ጅጁ ክሰርዓካ እየ። ዓንተ ወይ እውን ርእይቶ ኢልና ወረድና ዝበሎ ኣገው ሓውና ኣሎ። ብርእይቶ ኢሉ ወሪዱ ሪጋ ሒዙ ነይሩ። ከምኡ ክንገብር ኢና። ናይ መደብ ሕቶና። ሕቶ ተላትካ ግን ሕጂ ኣቕርባ፣ ዕድል ስለ ዘለካ። ሕቶ ተላትካ ኣቕርበላ ንሓፍትና። ኣነ ክሓትት ዘይኮንኩስ፣ እቲ ዝኸይድ ዘሎ መድረኽ፣ ብፍላይ ናይ ኣባላት ቤት ትምህርቲ ሰውራ፣ እቲ ሒዝናዮ ንጓዓዝ ዘለና መድረኽ፣ ብሉጽን ምዕሩግን ምዃኑ፣ ተረዲኻኒ? ሕጂ እንታይ እዩ ግን ኣብዚ ግን ስምዓኒ ሕጂ፣ ኣብዚ ግን መሳልል ኣለዎ። ፖለቲካዊ ቃልሲ ህዝቢ ኤርትራ ወይ ከዓ ቃልሲ ኦኬ፣ ትቋራርጸካ ስለ ዘላ፣ ትቋራርጸካ ኣላ፣ ኣብ መንጎ እታ ጋሻ ደኺማ ውዒላ 5 ሰዓት እሞ ንጋሻ ከነፋንዋ ኢና እሞ። ኦኬ፣ ኦኬ፣ ኦኬ። ንዓኣ ምስ ኣፋነኻ ርእይቶኻ ብጣዕሚ ጽቡቕ የድልየና እዩ ክንሰምዖ። ንዓኣ ከነፋንዋ እሞ ደሓረይ እስኻ ኣብቲ ርእይቶ ንዓኻ ክጽውዑኻ ዋላ። ኦኬ፣ ኦኬ። ኦኬ፣ ታንክ ዩ። ኦኬ፣ ኦኬ። ወሪደ። ታንክ ዩ፣ ታንክ ዩ፣ ዋዕሮ ባርካና። ታንክ ዩ፣ ታንክ ዩ። ኣብ ርእይቶ ድሕሪ ኣገው ኣለኻ፣ ደሓን ክንሰርዓካ ኢና፣ ርእይቶ ስለ ዘለካ። ዝስማዕ ተለኹ፣ ክቡራት ኣሓትን ኣሕዋትን፣ ምልክት ምሃቡኒ። ነዛ ክብርቲ ዋዕሮ ጋሻና ኸኣ፣ ከምቲ ልሙድ ኩሉ ሻዕ እቲ መደብ ናይ ሕቶ ምስ ዛዘምና፣ ብኽብረት ከነፋንዋ እሞ፣ ካልእ ግዜ እውን ስለ ንደልያ፣ ስለ ትደልየና ንዓና እውን፣ እናተኸባበርና ክንከይድ፣ ነቲ ናይ ርእይቶ ትብዎ፣ ናይ ለበዋ ትብዎ ከኣ ንሳ ቁሩብ ክትከታተል ዕድል ክንጥቀመሉ ካብ ምባል እዩ። ታንክ ዩ። ኩልኹም ዝሓተትኩም፣ ዝተሳተፍኩም፣ ክትሰምዑናን ክትከታተሉናን ዘምሰኹምን የቐንየልና እንዳበልና ብሽም ሕድሪ ጀጋኑ፣ ሕጂ እውን ዝያዳ ንሓፍትና ትዕግስቲ ካሕሳይ ከመስግና ፈቱ። ከምኡ እውን ቤት ትምህርቲ ሰውራ ስንኩላት ነዞም መንእሰያት ክትሃንጹ ኣብቲ ኩሉ ዝነበረ መስገድል ናይ ሰውራ፣ ብሉጻት መንእሰያት ሃገር ዝሃንጹን ዝስከሙን ዝወርሱን፣ ኩሉ እጃምኩም ጌርኩም ተኾሊፍኩም ኣብ ዘበነ ኢሳያስ። ኢሳያስ እዚ ዝተውዒሉ ብጋንኡ እዩ ኮሊፍዎ መንእሰይ ኤርትራ። ከምቲ ናይቲ ኣብ ግዜ ሰውራ ዝዓበየ መንእሰይ፣ ኣብ ቤት ትምህርቲ ሰውራ ዝተኾስኮሰ መንእሰይ፣ ሕድሪ ናይቲ ጅግናን ጀጋኑን፣ ናይቶም ስንኩላትን ስዉኣትን ሕድሪ ዝስከም መንእሰይ ሰውራ ዘፍረየቶ ተኾሊፉ እዩ። እቶም ዘለኹም እቲ ሕድሪ ትፈልጥዎ ኢኹም። ንሕና ኣይኮናን ከነዘኻኽረኩም። እቶም ዝተኾለፍኩም ነዚ ሕድሪ ንኽትሳተፉን ንኽትስከሙን፣ ብኢሳያስ ተጎስዩ፣ ኣእምሮኹም ተጋሲሱ፣ ናይ ፍርሕን ርዕድን ሃገርኩም ትኽሕዱሉ ወይ ከዓ ሃገራውነትኩምን ኤርትራውነትኩምን ክስታይ ዝገበርኩም መንእሰያት ኣብ ዘመነ ኢሳያስ፣ ሕጂ እውን ታሪኽ ብዙሕ ዝፈጸሞ፣ ብፍላይ ነዚ ሕጂ በጺሕናዮ ዘለና መንእሰይ ክስከም ተባሂሉ ኣብቲ ባርዓዊ ዝኾነ ሓዊ ዝተሃነጸ ህንጻ ቤት ትምህርቲ ሰውራ፣ ኣብ ቤት ትምህርቲ ኣር፣ ኣብ ቤት ትምህርቲ፣ ኣብ ጎላጉል ባርካ፣ እዞም መንእሰያት እዚኦም፣ ሰውራ ዝሰሓሎም፣ ሰውራ ዝሃነጾም መንእሰያት ተኾሊፎም እዮም ሕድሪ ከይስከሙ ናይ ስውኣቶም። ሕጂ እውን ቃልስኹም ቀጻሊ እዩ። ሕጂ እዩ ህዝቢ ብዝያዳ ናትኩም ተራ ዝጽበዮ። በርትዑ። ሃገራውነትኩምን ህዝባዊ ሕቶ ክሳብ ኣብ ዓወት ዝበጽሕ ኣብ ዝባንኩም እዩ። ህዝቢ ኤርትራ ኣብ ጎንኹም ኣሎ። ምኽንያቱ ትማሊ ንሱ እዩ ፍሪኩም። ኣብቲ እሱ ዝወልዖ ባርዕ ዝፈረኹም ህጻናት ኢኹም። ናይ ሕጂ መንእሰያትን ማእከላይ ዕድመ በጺሕኩም ዘለኹም ሃገር ክትመርሑ ዝበቕዓኩም፣ ናይ ዕድመ ጸጋ ዘለኩም ህጻናት ናይ ትማሊ ናይ ሎሚ መራሕቲ ሃገር ክትኮኑ ዝግባኣኩም ዕባይ ቤት ትምህርቲ ሰውራ ኢኹም። ሕጂ እውን ክትተባብዑ ጥራሕ ዘይኮነ ዝግባኣኩም፣ ንስኹም እውን ግቡእኩም ክትገብሩ ተወፋይነት ሕድሪ ናይቲ ኩሉ ዘዕበየኩም ስንኩልን ስዉእን ፍረ ጻማ ናይዚ ህዝቢ እዚ ኣብ ሕቖኹም እዩ ዘሎ። I hope ሓደ ካብቶም ኣብ ናይ ኤርትራ ሰውራ ዝፈረኹም መንእሰያት፣ ዳና ኣይወዳእኩምን ቃልስኹም። ኣብ ቀጻሊ ነዚ ከምዚ ዓይነት መንእሰያትን ህጻናትን ንምኹስኳስን ንምሕቋፍን ንምዕባይን ተራ እተጻወቱ ኣብ ዲያስፖራ ዘለዉ ኤርትራውያን ክትዕድሙልና ንኣመሓደርቲ ሕድሪ ጀጋኑ ይምሕጸነኩም። ፕሊስ። ናይ ሎሚ ዝነበረ መደብና ብሓፍትና ክብርቲ ትዕግስቲ ካሕሳይ ዕባይ ቤት ትምህርቲ ሰውራ ሒዛቶ ዝመጸት ኣርእስቲ ህዝባዊ ግንባርን ህግደፍ ዝብል ስማዊ ብኢሳያስ ዝምራሕ ጉጅለ ፍልልያት ከም ዘለዎ ሰፊሕ መግለጺ ብናታ ርድኢት እውን ንሳ ጀሚረዮ እምበር ኣነ ንኽውድኦ ዓቕምታተይ እውን ድሩት እዩ ዝበለትና ሓቃ እያ። ነዚ ዝጀመራቶ ካልኦት እውን ክቕጽልዎ ተማሕጺናትና ኣላ ክብርቲ ጋሻና። ብሽመይ ሓይሊ መንእሰይ ኣመሓዳሪ ተቐባሊ ጋሻ ሎማዓንቲ ናይ ሕድሪ ጀጋኑና የቐንየልና። ክብርቲ ሓፍትና ትዕግስቲ፣ ናይ መጠረሽታ ካብቲ ናይ ሎማዓንቲ ዝነበረ ኣስተምህሮን ዝመጸን ሕቶታትን ዝተረስዐ ክህሉ ስለ ዝኽእል ናይ መጠረሽታ መልእኽቲ ንመተዓብይትኺ ቤት ትምህርቲ ሰውራ እቶም ብህይወት ዘለዉ ኣብ ምሉእ ዓለም ከማና ከማኺ ፋሕፋሕ ኢሎም ዘለዉ መልእኽቲ ዘለኪ፣ ከምኡ እውን ንመላእ ህዝቢ ኤርትራ ኣብ ሕቑፊ ህዝቢ ኤርትራ ዓቢኹም ዘለኪ ናይ መጠረሽታ መድረኽ ብሽም ሕድሪ ጀጋኑና ዕድል ንዓኺ ክህበኪ ክብርቲ ጋሻና። Thank you, thank you። ነዚ ዕድል እዚ ሂብኩም እተን ዝፈልጠን ከካፍለኩም ሕቶታትኩም ክምልስ ዝተዋሃበኒ ግዜ ኣዝየ እየ ዘመስግነኩም። ብከምዚ ኣጋጣሚታት ድማኒ ብዙሕ ግዜ ነንሕድሕድና እቲ ዘለና ተመክሮ ክንለዋወጥ ኣዝዩ ጠቓሚ ስለ ዝኾነ፣ እንደገና እቲ በብውሑድ ዓቕምና ከማን ነንሕድሕድና እንተ ደኣ ተመክሮታትና ተለዋዊጥናሲ፣ እቶም ትማሊ ናጽነት ከምጽኡ ዝተሰውኡ፣ እቶም ዝቐረባ እዋን ነታ ልኡላውነታ ከይድፈር ዝተሰውኡ ስውኣትና ኩሎም ሕድሮምሲ ኣይንጠልምን ኣለና። ብውሕዱ ነቲ ንሶም ዝተሰውእሉ ዕላማስ ኣብ ቦትኡ ንኽነብጽሖስ እቲ ንፈልጦ እቲ ብዓቕምና እጃምና ነበርክት ኣለና ማለት እዩ። ስለዚ ብኸምዚ ዓይነት ንርኣዮ። ንሕና ግን ብደቓይቕ እንተ ደኣ ኣብ ደቂቕ ነገራት ኣቲና ኣብ ምውንጃል እንተበጺሕና፣ ተጻዋርነት ናይቲ የብሉን ዝበልናዮ ስርዓት እንተ ደኣ ኣባና ለጊቡ፣ ንሰይም ንህዝቢ ኤርትራ ካልኣይ ግዜ ከይነጉህዮ፣ ኣብ ዘይተደለየ ሽግር ከይነእትዎ፣ መጀመርያ ኣብ ነንሕድሕድና ተጻዋርነትና ክዓቢ ክኽእል ኣለዎ። ሰብ ብዓቕሙ እዩ ዝሓስብ፣ ካብ ዓቕሙ ንላዕሊ ክሓስብ ኣይክእልን እዩ። ኣብ ሓሳቡ ኣቲና ደኣ ንዛረብ እምበር ኣብ መንነቱ ወይ ድማ ኣብ ሕሉፍ ተግባራቱ ኣቲና ከምዚ ዝገበረ ከምዚ ዝገበረት እንተ ደኣ ንብል ኮይንና ስጉምቲ ኣይንኸይድን ኢና ማለት እዩ። ስለዚ ተጻዋርነት ሓተና ኣሎ። ናይ ምምማይ ዛን ዓቕምና ክድልብ ክኽእል ኣለዎ። ኣብ ደቀቕቲ ነገራት ግዜና ክነጥፍእ የብልናን። ሸለል ኢልና ምሕላፍ ዋላ ኣብ ገለ እዋናት እውን ንዘይንኣምነሎም ጉዳያት ምእንቲ ረብሓና ኢልና ክንሓልፎም እውን ኣገዳሲ እዩ። ምኽንያቱ ኣብኡ ኣቲና ካብ ንጨቓጨቕ ኣብቲ ከርብሓና ዝኽእል፣ ኣብቲ ከሰጉመና ዝኽእል፣ ኣብቲ ከዕውተና ዝኽእል እንተ ደኣ ፎከስ ጌርና ኣብኡ እንተ ደኣ ኣድሂብና ነቲ ሸለል ዝበልናዮ እውን ብድርብ ዓወት ክንሓልፎ ንኽእል ኢና ማለት እዩ። ስለዚ ኩልና ኤርትራውያን ሕጂ እውን ነታ ፈላልያትና ዘላ ብዓዲ ድዩ ብኣውራጃ ድዩ ብእምነት ድዩ ዋላ ብዝኾነ ይኹን መንገዲ ብፖለቲካዊ ኣረኣእያና ተፈላሊና ክንከውን ንኽእል ኢና። እዚ ግን ከም ጸጋ ንርኣዮ። ኩልና ዜሩ ዜሩ ሓንቲ ትጥርንፍ ሃገር ኣላትና፣ ኤርትራውያን ኢና። ተሰዲድና ክንከይድ ከለና ኣነ ናይ ኣውራጃ ናይ ሓማሴን ታሴራ ሒዘ ኣይኮንኩን ዝስደድ ወይ ናይ ኣኮሎግዛይ ታሴራ ሒዘ ኣይኮንኩን ዝስደድ። እታ ዝስደደላ መንነተይ እታ መንነተይ ትገልጽ ኤርትራዊት እያ ትብል እምበር ኣውራጃ ብኣውራጃ ኣይኮነን ዝፈልየኒ ማንም እቲ ዝቕበለኒ ሃገር ድዩ ዋላ እቲ ዘእንግደኒ ቦታ። ስለዚ ነዚ ኣሚንና እታ ጠርናፊት ሃገርና ሓንቲ እያ ኤርትራ፣ ብኣኣ ንዛረብ። እቲ መንነት ኣውራጃና ኣብ ቦትኡ ኣሎ፣ ዝትንክፈልና ነገር የብልናን። ተጻዋርነት ግን ክህልወና መታን ንድሕሪት ተመሊስና ነቲ ንሕና ክንገብሮ ዘይከኣልና ክንገብሮ እንዳተሓተትና ንኻልኦት ንድሕሪት ተመሊስና ምውንጃል ማለት ግን ናይ ታሪኽ ገበን እዩ። ኣነ ክገብሮ ንዘይክእል ነገር ካልኦት ንክገብሩለይ ምፅባይን ዘይገበርዎ ኢለ ኢደይ ዊጥ ምባልን እዚ መንፈስ እዩ። ንሕና ኣብቲ ክንገብሮ ንኽእል፣ ኣብቲ ዕድል ተዋሂቡና ዘሎ ቦታ ኣብኡ ኮይና እቲ ክንገብሮ ንኽእል እንተገበርና ተመራፂ እዩ፣ ክንዕወት ኢና። እንተዘይኮይኑ ግን ዕድመ ናይ ምልኪ ከይነንውሕ ኣብ ፍልልያትና ግዜ ኣይነጥፍእ። ህግደፍ ነባሪ ኣይኮነን፣ ከም ኩለን ስርዓታት ክኸይድ እዩ። ኣብ ውሽጥና ግን ፍልልይ ፈላላይ ዝኾነ ባህሪ ገዲፉልና ንኸይከይድ ክንጥንቀቕ ክንክእል ኣለና። ኣኽብሮት ዘለዎ ዕዉት ዝኾነ ምጥርናፍ ክህልወና፣ ሓያል ተፃዋርነት ዘለዎ፣ ንፍልልያት ዘይኣምን፣ ንሓድነት ዘፅንዕ ማሕበራት ክንተክል ክንክእል ኣለና። ንሕና ስለ ዘይገበርናዮ ነቶም ካልኦት ግን ስለ ዝገበርዎ ኣብ ቅንኢ ተመርኪስና ክነቋሽሾም ወይ ድማ ክነተሓሕቶም ወይ ድማ ካልእ ነገራት ምሂዝና ነቲ ነገር ዘይመኣዝኑ ክነትሕዞ ምፍታን ናይ ድኻም ምልክት እዩ ማለት እዩ። ሰባት ኢና፣ ክንደክም ባህርያዊ ተፈጥሮና እዩ። ግን ንድኻምና ክነለሊ ከዓ ቀዳምነታትና እዩ። ድኻምና ዘይንፈልጥ እንድሕር ኮይንና ድኻም ካልኦት ክንርኢ ኣይንኽእልን ኢና። መጀመርያ ኣብ ነብስና ነተኩር። ውልቂ ብውልቂ ነብስና መን ኢና ንሕተታ? እንታይ ገይረ? እንታይ ይገብር ኣለኹ? እንታይ ይሓስብ ኣለኹ? ኢልና ምስ ነብስና ንዘራረብ። ብዝተኻእለ መጠን ከዓ ፖዚቲቭ ቲንከርስ ንኹን። ኔጌቲቭ ዕድል ኣይንሃብ። ንነብስና ንጥዕናና እውን ጠቓሚ ኣይኮነን። ኣብ ትንታነታት ኣቲና በቲ ሓንጎልና ዝብለና ነገራት ከዓ ኣይንሃውትት። ሓንጎልና ፊድ ዝገበርናዮ እዩ መልሲ ዝህበና። እቲ ፊድ ንገብሮ ንሓንጎልና ፖዚቲቭ ክኸውን ከሎ ፖዚቲቭ ኣውትካም ከዓ ውፅኢት ከዓ ንረክብ። ስለዚ በዚ ዓይነት መንገዲ ንኺድ። ኣብ ሰንኮፍ መንገዲ ኣደላ ናትና ጥርኑ ሓትት። ንሕና ከዓ ተወፈይቲ ዲና? ክንውፈየላ ድልዋት ዲና ነዛ ሃገር እዚኣ? ኣብኡ ነብስና ሓቲትና ኣብ ዝኾነ ይኹን መድረኻት ኩሉ ግዜ ብስምምዕ ክንወፅእ ክንክእል ኣለና። ምስቲ ፀላኢና ከማን ምስቲ ህግደፍ ዝበሃል ዘሎ ኣብ ባይታ ኮፍ ኢሉ ፍልልያት ኣፅቢቡ ንሽግራት ክፈትሕ ዝኽእል ክሳብ ሕጂ ተፃዋሪ ከም ዘይኮነ ገሊፀልኩም እየ። ንፅኡ ንፍልልይ ተፃዋርነት ከም ዘይብሉ ኩልና ንፈልጦ ኢና። ምናልባት ግን ዋላ ውልቀ መላኺ በይኑ ኮይኑ ንፍልልያቱ ንኽፀውር ዓቕሚ እንተሂብዎ ኣብ እንተ ተመርኪሰ እየ። ንሕና ድልዋት ንኹን። ትማሊ ከምዚ ዝገበርካ እንዲኻ ሕጂ ኣብ ጣውላ ኮፍ ኢልካ ክትዛተ ኣይትኽእልን ኢኻ ዝብል ዓቕሚ ክህልወና የብሉን። ንዝኾነ ይኹን ነገር ኣብ እምነቱ ኣቲና እምነትና ክነእምን ብቕዓት ክህልወና ኣለዎ። እንተዘይ ኣእሚንናዮ ተባኣስቲ ወይ ከዓ ተፃላእቲ ኮይንና ናይ መስመር ፍልልይ ክህልወና ናይ ድኻም ምልክት እዩ። ስለቶም ነዚ ስርዓት እዚ ነዚ ጉጅለ እዚ ብየዋህነት ትሕግዙ ዘለኹም፣ ትድግፍዎ ዘለኹም፣ ዋላ ሳንቲም ቀያሕ ኣይተወፍይሉ ምስኡ ትኾኑ ዘለኹም ግን ነቲ ንሱ ዝፈፀሞ ገበናት ኣሳሰይቲ ትኾኑ ኣለኹም። ህዝቢ ኤርትራ ይደሚ ኣሎ። ኤርትራውያን ኣብ ባሕሪ ኣብ ሲና ይጠፍኡ ኣለዉ። ሬሳታትና ከማን ከምቲ ኣብ ኩሉ ዓለም ዘሎ ህዝቢ ክብሪ ረኺቡ ሬሳና ከማን ኣብ መሬት ዓዶም ንክቕበሩ ዕድል ኣይረኸቡን ዘለዉ ብሓደ ሰብ። ስለዚ ንህልዋትናን ንሬሳታትናን ዘኽብር ስርዓት ባህርያትናን ባህላዊ ታሪኽናን ዘኽብር ስርዓት ንክንተክል ንሕና መጀመርያ ክንጥርነፍን ባህርያትና ክነሕድስን ሱባኤ ክንኣቱ ንኩልና ካባይ ጀሚሩ በዚኣ የምሕፀነኩም። እዚ ወደሓንኩም። Thank you. ኦኬ፣ ታንክ ዩ ክብርቲ ሓፍትና፣ ክብርቲ ጋሻና ትዕግስቲ ካሕሳይ። የቐንየልና እውን ሕጂ ደጊምና ብሽም ኣመሓደርቲ ሕድሪ ጀጋኑና፣ ገዛ ሕድሪ ጀጋኑናን ተኸታተልትና ናይ ገዛን የቐንየልና ክንብለኪ። ኣብ ሳይበር ዝከታተሉና ብበዓል ስኒት የቐንየልና ብጽምዋ ክትከታተሉና ዘምሰኹም። ንዓኹም እውን ተኸታተልትና የቐንየልና። ክብርቲ ጋሻና የቐንየልና። ናብ መደብ ናይ ርእይቶን ለበዋን ክንሰጋገር፣ ሪጋ ዘለኹም እተን ዘለዋ ደቃይቕ ናይ ርእይቶን ለበዋን 7 ደቂቕን ንዐን ኣብ ግምት የእቲኹም ጋሻና እውን ገለ ካብቲ ትህብዋ ፊድባክ ርእይቶን ለበዋን ገለ ቁሩብ ክቀስም እዛ ማይ ናብ ሪጋ ክንከይድ ኢና። ጂጁ ኣለኻ ተኾንካ ኩልኹም እቲ ካባ ኣሕዲግናኩም ኢና፣ ግን ኣብቲ ኣውቶቡስ ጸኒሕኩም ኢኹም። ሕብሪ ናይቲ ካባ ተኸዲንኩም ክትህልዉ ትኽእሉ ኢኹም ገሌኹም። ጁጁ ኣለኻ ተኾንካ እሞ ማይክ ሓዛ። ኣለኹ፣ ኦኬ፣ ኣለኹ፣ ጎ ኦን። ኣለኹ፣ ኣለኹ። ስማዕ ኣለኻ። ቤላ ናትካ ኣውሪድካያ ጸኒሕካ ኢኻ። ጎ ኦን። የቐንየለይ፣ የቐንየለይ ሓደ መንእሰይ፣ ንኩልኹም ኣመሓደርትን ኣካየድትን ናይ ዙሪ ሕድሪ ጀጋኑና ከዓ ከም ወትሩ ክብረት ይሃበልና። ሓፍትና ንግስቲ ከዓ እንኳዕ ድምፅኺ ሰማዕና፣ ብጣዕሚ ኢና ንሕበን፣ ብጣዕሚ ተሓጒሰ። ብዙሕ ነገር ኣዘኻኺርክና። ካብ ሳብ ትረብ ዜሮ ጀሚርካ ጀልሃንቲ ዓየት ዓራርብ ቤት ምሰራ ኩሉ ደቂ ዓባይ ድስቲ፣ ዓይኒ ጸላኢኹም ደፈን። ብዝኾነ፣ ጽቡቕ ኣስተምህሮ እዩ። ብጣዕሚ እየ ዘድንቐኪ። ኣጆኺ። ጁጁ ሓወይ፣ ደሓን እንዳተላለኻ ምስ ሓፍትና፣ ካብዚ ሳጓ ናይ ፓልቶክ ወጺኻ፣ ሳጓ ናይ ሳሕል ገለ ክስቶየ እንዳበልካ፣ ደሓን ክትከይድ ትኽእል ኢኻ ተደሊኻ ምስ ሓፍትና ትላለ። ደሓን፣ ኣነ እኳ ፈልጣ እንዴ ንፋለጥ ኢና ደሓን። እንኳዕ ደሓን መጻኺ እሞ፣ ብዝኾነ እቲ ዝሃብትና ኣስተምህሮ ኣብ ልብና ኣሕድሮ፣ ብጣዕሚ ጽቡቕ ኣስተምህሮ፣ ንቐጻሊ ከይትፍለይና ከዓኒ ምሕጸነኪ። ንሕና ኸዓ ኣሰርኪ ስዒብና ኸዓ፣ ንዓኺ ምስማዕ ጥራይ ዘይኮነስ ክንውስኸልኪ ከማኺ እጃምና ክነበርክት ከኣ ኣምላኽ ይሓግዘና። ብዝኾነ ብዙሕ እያ ምሂራትና። ክበሃል ከሎ ብዙሕ ነገር እዩ። ብሰውራ ተኾስኪሱ ዝዓበየ፣ ብጀካ ኤርትራ ካልእ ዘይፈልጥ፣ ካብ ኩሉ ነገር ነፃ ዝኾነ፣ ኣብ ነፃ ቦታን ነፃ ሓንጎልን ዝተሃንፀ ልዑል ሃገራዊ ስምዒት ዘለዎ እዩ። ኣብ ታሪክ፣ ቤት ትምህርቲ ሰውራ ኮይኑ ስጋዕ ሕጂ ዳርጋ ብህይወት ክነብር ዘለዎ ተኽእሎ ፀቢብ እዩ። ምኽንያቱ ኣዝዩ ስምዒታዊ እዩ፣ ሃገራዊ እዩ። ብኸምኡ ክብርታት ዝተሃንፀ ስለ ዝኾነ ከዓኒ፣ ብልዑል ስምዒት ካብ ቤት ትምህርቲ ሰውራ ብጀካ እቶም ሃዲሞም ብሓይሊ ዝኸዱ፣ ከምቲ ዝበሎ ሓደ ሓውና ኣብ ሰለስተ እዩ ዝኽፈል፣ እንዳ ዓበይቲ፣ እንዳ ማእኸሎት፣ እንዳ ህፃናት ተባሂሉ ይፅዋዕ። ስጋብ ሪግኡ ኣኺሉ ዝኸትት ዝፅበ ውሑድ እዩ። እቲ ዝበዝሐ፣ ኣብ ቀፃሊ ህድማ እዩ ዝውዕል። ኩነታት ኣላ እንድሕር ሰሚዑ፣ ፀላኢ ይደፍእ ኣሎ፣ ኣምሓራ በዚ ከምዚ ገይረን፣ ብፆትና፣ ሓይሊ ውሒድዎም፣ ተገዲዖም፣ ብዙሓት ውግኣት ይኣትዉ ነይሮም፣ መን ክሕግዞም እዩ ዝብል ሃገራዊ ስምዒታት ምስቲ ንኡስ ዕድመ ልዑል ክስታይ ዝገብረልካ። ብዙሕ ሰብ ዳርጋ ካብ ብግቡእ ወፂኡ ዝተወዝዐስ ብሓይሉ ኣብ ትሕቲ ዕድሚኡ፣ ባዕሉ ብገዛእ ክስታዩ ናብ ግንባራት ከይዱ እጃሙ ዘበርከተ ይበዝሕ። ከምኡ ስለ ዝኾነ ከዓ ከም ውፅኢት ብዙሕ ስምዒታዊ፣ ሃገራዊ ስለ ዝኾነ ኣብቲ ዝካየድ ዝነበረ ርሱን ዓውደ ውግኣት ናይ ምንባር ዕድሉ ዝተወሰነ እዩ ማለት እዩ። ካብ ብሱል ጥረ ኮይኑ ዝወፅኡ ውሑዳት ገዲፍካ እቲ ዝበዝሕ ኣብቲ ኩሉ ካብ ወራራት ጀሚርካ መብዛሕትኡ እኳ እቲ ተዘይተጋግየ ካብ ሻድሻይ ወራር እቲ ናይ መኽታት ናይ ኣባላት ቤት ትምህርቲ ሰውራ መፅዩ። ካብ ድሕሪኡ ንንየ ግን መዓጋቲ ኣይነበሮን። ከምኡ ኢሉ ከዓ ውሑዳት ዓቕሚ ከዓ ስጋ ናፅነት መፅዩ። እቶም ዝነበሩ ከዓ ንህልዎ በዓል ንግስቲ፣ ገለገለ ከዓ ፋሕ ዝበሉ ስኮላርሺፕ ዝረኸቡ ወፃኢ ይህልዉ ኮኑ። ብዝኾነ ግን፣ ዘሐብኑ እዮም ክብል እየ ዝደሊ። ዘሐብኑ እዮም። ጌና ኣብ ዝካየድ ንሓርነት ቃልሲ ከዓ፣ ልሉይ ዝኾነ እጃም እኳ ጥርናፈ የለን። ሓቂ ከም ኣባላት ቤት ትምህርቲ ሰውራ ከም ተሰከምቲ ሕድሪ፣ ከምኡ ድዩ ክኸውን ነይርዎ ንዝብል ምናልባት ኣይኮነን ብልክዕ። ግን ከምኡ ንኸይከውን ከዓ ብዙሕ ተሰሪሕሉ እዩ። ብዙሕ ተሰሪሕሉ እዩ። ኣብ ምብትታኖም፣ ርክባቶም ከም ዝልሕልሕ፣ ከም ዘይራኸቡ ኣምር ዝተኣሰሩ ኣለዉ፣ ዝጠፍኡ ኣለዉ፣ ዝተሰወሩ ኣለዉ፣ ፋሕፋሕ ዝበሉ ኣለዉ። ስለዚ ስጋዕ እዚ ዳሕራይ ናይ ቢትወደድ ዝክረኒ ስጋብ ምውፅኡ ኣባላት ቤት ትምህርቲ ሰውራ ዝነበሮም ግደ ኣብ ምውፃእ ናይ ቢትወደድ ካብ ቤት ማእሰርቲ እውን ንሕማቕ ዝፃወር ኣይኮነን። ኤኒወይ፣ ከምኡ ከዓ እዩ ትምህርቲ ናይ ቤት ትምህርቲ ሰውራ ልክዕ ግፍዒ፣ ዓመፅ ገለመለ ዝፃወር ኣይኮነን። ተተዓባብያ ካብኡ ምብጋስ ከዓ ቢትወደድ ኣብ ሕጊ ከይቀረበ ነዊሕ ዝፀንሐ ከም ውፅኢት ናቱ ኣባላት ቤት ምክሪ ሰውራ ተወዲቦም ነቲ ናይ ካብ ቤት ማእሰርቲ ውፅኦሞ ንመምህር ሞዴል ሓርነት ቢትወደድ ንሱ ከዓ ኣነ ምውፃእ ኣይኮንኩን ስኢነ፣ ግን ብሕጊ ጉዳይ ተራእዩ ብሕጋዊ መገዲ ክወፅእ እየ ደስ ዝብለኒ ኢሉ ብዙሕ ምሂሩ ማለት እዩ። ብዝኾነ በቲ ኮይኑ በቲ ኮይኑ እቲ ሓፍትና ዝመሃረቶ ኣብ ቦትኡ እዩ። ኣነ ክውስኸሉ ዝደሊ ግን እቲ ህዝባዊ ግንባርን ህግደፍን ዝብል ፍልልይ ስጋዕ ሕጂ ክንሪኦ ዘይምኽኣልና ሓደ ዓብዪ ፀገም እዩ ዘለና። ህዝባዊ ግንባር ክበሃል ከሎ ወታደራዊ ትካል እዩ። ህዝቢ ኤርትራ ካብ 61 ብምጅማር ሓምድ እድሪስ ዓወተ ቀፂሉ ተጋድሎ ሓርነት ኤርትራ ካብኡ ሰንሰለታዊ ምርኽኻብ ናይ ህዝባዊ ግንባር ኣርኪቡ ህዝባዊ ግንባር ከዓ ኣብ 91 ናፅነት ኣምፅኡ ፋይሉ ተዓፅዩ ማለት እዩ። ስለዚ ከም ግንባር ፖለቲካዊ ግንባር ኣይነበረን። ኩሉ ዋላ እቲ ፊልምታት ተሪእና ሕጂ በለን ህጀመን ኣጥቃዓየን ሰሓቦ ቅተሎ ተደይ ኮይኑ መሓሮ ዝብል የብሉን። ምክንያቱ ከምኡ ዝዕድም ኣይነበረን እቲ ኩነታት። መግዛእቲ ንብረት ክትጥፋእ ኣለዎ። ኩሉ ንዕኡ ዘተባብዕ፣ ንዕኡ ከደንፍዕ ዝኽእል፣ ንዕኡ ከሰጉም ዝኽእል፣ ንመግዛእቲ ንምፅራግ ዝሕግዝ በተሓሳስባ፣ ብዘረባ፣ ብፖለቲካ፣ ብኩሉ ንዕኡ ብደርፊ በሎ ብስነ ጥበብ ብኩሉ በሎ ድሃኮ ዝብል ተዘይኮይኑ መሓሮ ዝብል ኣይነበሮን ማለት እዩ። ከምኡ ኢኻ ዘስርሓካ ማለት እዩ። ስለዚ ግን ንሕና ሕጂ ቀደምሲ ኢሳያስ ከም ነፍሲ ወከፍ ተጋዳላይ ብሉፅ ተጋዳላይ ከም ዝነበረ እየ ዝፈልጥ ኣነ። ዋላ ሕጂ እቲ ቀዳማይ ሄኖስ ፍቃዱ ዝርግሖ ነይሩ ኣብ ላይፍ ሰሚዐ ነይረ። ናይ ድሕሪ ናፅነት ረማ ብፕረሲደንት ዝብል መደብ ዝርግሖ ዝነበረ እቲ ራእይ ናይ ህዝባዊ ግንባር፣ እቲ ፕሮግራም ናይ ህዝባዊ ግንባር ዝብል ነበረ። ብሰፊሑ ክንሪኦ ንኽእል ኢና ማለት እዩ። ከምኡ ፅሒፈሉ ኣለኹ ንዕኡ ኣብ ምስ ሕድሪ ጀጋኑ ተረዳዲኡስ እቲ መደብ ኣብዚ ክዝርጋሕ ማለት እዩ። ስለዚ ክልለ ዝኽእል ኣይኮነን። ሰባት ከዓ ይቀያየሩ እዮም። ሎሚ ንኣብነት ኣነ ቀደም ብእስያስ ዝመፀኒ ምሽ ሕማቕ ንእስያስ ክዛረቦ ንህዝባዊ ግንባር ዝተንከፈለይ ሲ ደመይ ይፈልሓኒ ነይሩ። ኣብዚ ሕጂ ሰዓት ግን ከምኡ ደለካ ተልኩም ኖ፣ ሰብ ኮይኑ ዘይቅየር የለን። ስለዚ ሰባት ምስ መድረክ ዝቀያየሩ ኣብ ክውንነት ዝነብሩ ንዝኾኑ እዮም ሰባት ዝበሃሉ። ስለዚ ኢሳያስ ኣብ ተጋድሎ ሓርነት ንተጋድሎ ሓርነት ኤርትራ ይመስል ነይሩ። ኣብ ህዝባዊ ሓይልታት ንዕኡ ይመስል ነይሩ። ህዝባዊ ግንባር ንዕኡ ይመስል ነይሩ። ኣብ መንግስቲ ኤርትራ ምስ ኮነ ከዓ ንምልኪ ይመስል ኣሎ። እዚ ኢና ክነስምረሉ ዘለና። ስለዚ ቀደም እንታይ ነይሩ ይኮነን ዘገድሰና። ሕጂ 30 ዓመት ገይሩ ኣሎ፣ 28 ዓመት እናሃለ ኣሎ። ስለምንታይ እዮም ቀደም ዘይፈለጥዎ? ስለምንታይ እዮም እቶም መቃልስቲ ቀደም እናሃለ እንዳ ጉጅለ 15 በሎም፣ 13 በሎም፣ ወዲ ዓሊ በሎም፣ ብዙሕ ኣለና ኣብነታት። ንሶም ክንቀሳቀሱ እኳ ዳ ዕድል ረኺብና ሳብተን ጽዋ ዝነበራ ልሳናት ህዝቢ ዝኾና ጋዜጣታት ክጽሕፉ ከለዉ ነፃ ተኽእሎ እናሃለወና ከሎ ንዕኦም ሕማቕን ጽቡቕን መሚና ነቲ ዝኸይድ ዝነበረ ዲክታተራዊ ስርዓት ኣብ ምቅዋም እጃምና ዶ ኣበርኪትና ኢና። ስለዚ ነፍሲ ወከፍና ናይ ቀደም ኣየድልየናን እዩ። ኣብዚ ሕጂ ካብ 2001 ኣቦታትና ኣያታትናን ዝነገሩና ግዜ ከማን ባዕልና ዘርከብናሉ ክንዲ ሰብ ኮይና ክንሪኤሉ፣ ክንሰምዓሉ፣ ክንግምግመሉ ንኽእል ዕድመ ዓቕሚ ኣዳም ዝበፃሕናሉ እውን እጃምና ኣይበርከትናን። ስጋዕ ሕጂ እውን ኣብ ኮለል ኣለና ማለት እዩ። ስለዚ ሕጂ ከይኣክል ንዓኹም ከዓ ከይሕዘኩም ንግስቲ ዕድመን ጥዕናን ይሃብኪ፣ የቐንየልና። ንሕና ከዓ ንዓኺ የማስለና። ንሕና ኣብ ዓድና ዘሎ ሽግር ምልኪ ኣለና። ንምልኪ ንምልጋስ ሓደን ክልተን ዘድልዮ ፍልስፍና ኣየድልየናን እዩ። ምልኪ ብህዝባዊ ናዕቢ፣ ብህዝባዊ ቃልሲ ዓንዩ ኣብ ናቱ ፍትሒ ተተኺሉ ኤርትራ ከምቲ ስውኣታ ዝሓለፉላ ሓንትን ዲሞክራሲያዊት ፍትሓዊትን ኤርትራ ክትህሉ ናይ ምግባር ሓይ ነፍሲ ወከፍ ቤት ትምህርቲ ሰውራ በሎ፣ ሲቪል በሎ፣ ተጋዳላይ በሎ፣ ዋርሳይ በሎ ናይ ኩሉ ሓላፍነት እዩ። ኣብዚ ሕጂ እዚ ንኩልና ኣሳዲድና ኣሲሩና ምንባር ከሪእና ዘሎ ምልኪ ከመይ ዓንዩ ብናኡና ናቱ ፍትሒ ንኩልና ብሓንሳብ ንመሓደረላ ብሕጊ ንዳነየላ ዓዲ ትህልወና ኣብ ዝብል ግን ዝፈላሊ ዘሎ ኮይኑ ኣይስምዓንን። ስለዚ ንሕና ብሓሳብ ዶ ብገለ ዶ እንታይ ሓሳብ ዲክታተር ንምልጋስ ሓሳብ የብሉን። ምልኪ ንምእላይ እንታይ ሓሳብ የድልየካ? ስለዚ ንሕና ደቂስና ኣለና። ሕጂ እቲ ሕቶና ቅዋም ይተግበር፣ እሱራት ይፈትሑ ዘይኮነስ ክዓኑን ክእለን ኣለዎ ኣብ ዝብል መሰረታዊ ምምፃእ ክንቃለስ ክንሰርሕን ኣለና። ፅገናዊ ለውጢ ክኸውን የብሉን ሕቶና። ስለዚ ጉዳይ ሃገርና ኣብ ተኣፋፊ ኣብ ልኡላውነትና ኣብ ዋጋ ዕዳጋ ይኣቱ ኣሎ። ንሕና እንድሕር ደኣኒ ከምዚ ውሕጅ እንዳሰሓቐ እዩ ዝቐትል ዝበሃል፣ እንዳሰሓቐና ኖ ከምዚ ማለት እዩ። ነቲ ብቋንቋ ኣዴና ዝዛረቦ ዘሎ፣ እዝንና ዝሰምዖ ዘሎ፣ ዓይንና ዝሪኦ ዘሎ ኩነታት ባዕልና እንዳመሓየሽና ከምቲ ዝጥዕመና እንዳገበርናዮ ክንከይድ እንድሕር ኮይንና፣ ዋእ ካብ ሓደ ንሓደ ኣይትቐርቦን እያ ወይሎም ደኣ ንልዕላውነት ህዝቢ ኤርትራ ክብሉ ኣብ ሸዊት ዕድሚኦም ነዚ ከይረኣዩ ዝሞቱ እምበር ንሕናስ ከም ዓለምና ንሪኦ ማለት እዩ። ስለዚ ኣይንተሃመል። ንሕና ኩልና ንነብረላ ኤርትራ ስዋእትና ከዓ ክድበሱ እንድሕር ደኣ ኮይኖም ንሕና ከዓ ካብ ስደትናን ካብ ስቓይናን ዕድመ መግዛእቲ ወይ ከዓ ዕድመ ዲክታተር ኣሕፂርና ዓድና ብሰላም ክንነብርን ክንቅበርን እንድሕር ደኣ ኮይንና ኩሉ ክብርታትና ክምለስ ሓቢርና ክንቃለስ እዩ ዘለና ዝብል። እዚ ዝኸይድ ዘሎ ኩነታት ብጣዕሚ ኣሻቓሊ እዩ። እቲ ጉዳይ ናይ ኣቢ ትርእይዎ ኣለኹም፣ ናይ ኢትዮጵያ ናይ ኣምሓራ ናይ ጎንደር ትርእይዎ ኣለኹም። ወይ ደኣ ደም ዕሸላት ግዲ ሒዝዎ ኢትዮጵያ ኣብ ምፍርራስ ገፃ ኮይና እምበር ሰላም እንተትረክብሲ በዚ ኣብ ደገ ተኸፊቱ ዘሎ ናይ ዲክታተር ናብ ዳግማይ መግዛእቲ ክንኣቱ ዝተረፈና የብልናን። ስለዚ ንሕና እቲ ተረኺቡ ዘሎ ዕድል እቲ ኣብ ኢትዮጵያ ዝነትጉ ዘሎ መዓልታዊ ትንፋስ ዘይህብ ንዓና ክጉብጥ ዘይክእል ኩነታት ንዑ ተጠቒምና ልዕላውነትና ኣውሒስና ህዝባዊ ዲሞክራሲያዊት ኤርትራ ኣብ ምህናፅ እጃምና ነበርክት እየ ዝብል። የቐንየለይ። ነዊሕ ሒዘኩም። ብሩኽ ምሸት። ታንኪዩ ጁጁ። ይስማዕ ኩሉ ተስፋ ገብር። የቐንየልና ጁጁ ሓወይ። ይስማዕ ኩሉ ተስፋ ገብር። ኣብ ቀጻሊ ዘሎ ሪጋ ክንከይድ። ጁጁ ታንኪዩ፣ ታንኪዩ። ሕጂ እውን ደጊመ። ኦኬ፣ ክቡራት ኣሕዋት፣ ቃልስና ነዊሕን ብጣዕሚ መሪርን እዩ ነይሩ። ዓወትና ግን ናይ ግድን እዩ። ኣብቲ ዓወት ግን ተቋጻጸርቲ ናይቲ ዓወት ክንከውን ተቓለስቲ ኮይንና ናይቲ ሕቶና ዘዘኻኽር መዓልቲ እዩ ነይሩ። ነቲ ነዊሕ ቃልሲ ዝኸደ፣ እቲ ዓወት ከዓ ናይ ግድን እዩ እንዳበልካ ነቲ ዓወት እንድሕር ዘይትቋጻጸሮ ኮንካ፣ እቲ ሃልወሳ ናይ ምልክት ነዚ ሕጂ ንቃለሶ ዘለና እውን ካብ ተመክሮ ናይ ትማሊ ንመሃር። እንታይ ተማሂርና? ዓወትና ናይ ግድን እዩ ከነረጋግጾ ኢና፣ ክንቋጻጸሮ ኢና። ግን ድሕሪ ዓወት እያ እታ ሕቶ። በጋይት ኣዴና ኣለኺ ትኾንኪ እታ ናትኪያ፣ ክብርቲ ኣዴና በጋይት። ታንኪዩ ጁጁ፣ ታንኪዩ ጋሻና እውን ሎማዓንቲ፣ ታንኪዩ ኩልኹም ሎማዓንቲ እውን ብኽብረትን ምክብባርን ዝቐረበ ሕቶታት ዝቐረበ መልሲ፣ ኣነ ከም ሓዳር ናይ ሎም ምሸት ብጣዕሚ ተመሲጠ። የቐንየልና ኩልኹም ተሳተፍቲ ናይ ገዛና እንዳበልኩ፣ ኣዴና በጋይት ኣለኹ ዶ? ኣዴና በጋይት ኣለኹ። መጀመርያ ኣነ ነዞም ተጋደልቲ ምሉእ ግዜኦምን ዕድሚኦምን ኣብቲ ሜዳ ዘሕልፉ፣ ነቲ ግንባር እውን ካብ ውሽጢ ምሸጡ ጸቢቖም ዝፈልጥዎ፣ ንዓታቶም ከሕልፎም ይደሊ ኣለኹ። ክብሪ ክህቦ ንኣገው ቅድመይ ሓሊፍካ ደሓን ርእይቶኻ ሃብ፣ ቀስ ኢለ ኣነ ርእይቶይ ክህብ እየ ድሕሬኻ። ሕራይ ካልኦት እውን እንተልዮም ኮይኖም ተጋደልቲ ኢዶም ሓፍ ዘበሉ ንሳቶም ንዓኦም ቀዳምነት ክህብ ይደሊ ኣነ ብወገነይ። ታንኪዩ ኣዴና በጋይት። ዋላ መሰረቲ ቤት ትምህርቲ ሰውራ፣ ኣብ ተሳትፎ ምምስራት ቤት ትምህርቲ ሰውራ ዝነበሩ መምሃራንን ገዳይም ተጋደልትን ስንኩላንን እዮም ነይሮም መብዛሕትኦም። እንተለዉ ኮይኖም ንዖም እውን ምሰማዕናዮም። ኣቦና ሓውና ኣገው ኣለኻ ትኾንካ፣ ኣዴና በጋይት ንዓኻ ሂባትካ ኣላ ዕድል። ምስቲ ናይ ሎሚ ጽቡቕ ናይ ብሓቂ፣ ኣብቲ መድረኽ ዝነበረ ይመስክር እንድዩ። ኣገው ማይክ ንዓኻ።